እግዚኣብሔር ይባረኽ። ክብሪ ንኣምላኽ ሰማይ ይኹን። ንዓርፈላ ንቐስለና ምስ ጎይታና የሱስ ኣብ ሰማይ ቤት ተዳልያትና ኣምላኽ ይመስገን። ኣሜን። ኣምላኽ ዝሰራሕያን ዝሃነፅያን ከተማ ኣላትና። እግዚኣብሔር ይባረኽ። ኣላትና ከተማ፣ እግዚኣብሔር ይመስገን። ሃሌሉያ። ከተማ ኣላትና። እግዚኣብሔር ዝተባረኸ ይኹን። ሃሌሉያ። እግዚኣብሔር ናይ ዘለኣለም ኣምላኽ እግዚኣብሔር ዝተመስገነ ይኹን። ንሎማዓንቲ መንፈስ ቅዱስን ኣማንን ወይ ከዓ መንፈስ ቅዱስን ኣመንትን ዝብል፣ እቲ ኣብ ኣመንቲ ዘሎ መንፈስ ከመይ ምዃኑ ብዛዕባ መንፈስ ቅዱስ ክንዛረብ ኢና። ኣቐዲምና ግን ካብ ህዝቅኤል ምዕራፍ 37 ካብ ቁፅሪ 1 ስጋብ ቁፅሪ 14 ዘሎ ብሕብረት ክነንብቦ ኢና። እግዚኣብሔር ዝተመስገነ ይኹን። ሃሌሉያ። ኢየሱስ ጎይታ እዩ። ከምዚ ይብል ቃል እግዚኣብሔር። ብስም የሱስ ከንብቦ እየ። ኢድ እግዚኣብሔር ኣብ ልዕለይ ነበረት፣ እግዚኣብሔር ከዓ ብመንፈስ ኣውፅኣኒ፣ ኣብ ማእከል እታ ጎልጎል ድማ ኣንበረኒ። ንሳ እውን ዓጻጽምቲ መሊእዋ ነበረ። ኣብ ጥቓኦም ብዙርያኦም ኣሕለፈኒ። እንሆ ኸዓ ኣብቲ ዝባን ጎልጎል ኣዝዩ ብዙሕ ነበረ፣ እንሆ እውን ኣዝዩ ንቑጽ ነበረ። ንሱ ኸዓ፣ ኣታ ወዲ ሰብ፣ እዚ ዓጻጽምቲ እዝስ ህያው ዶ ክኸውን እዩ? በለኒ። ኣነ ድማ፣ ዎ እግዚኣብሔር ኣምላኽ፣ ንስኻ ትፈልጥ ኢለ መለስኩ። ንሱ ኸዓ ኣብ ልዕሊ እዚ ዓጻጽምቲ ተነበ። ኣቱም ንቑጻት ዓጻጽምቲ፣ ቃል እግዚኣብሔር ስምዑ ኢልካ እውን ንገሮም በለኒ። እግዚኣብሔር ኣምላኽ ነዚ ዓጻጽምቲ እዚ ከምዚ ይብል ኣሎ፣ እንሆ ኣነ ትንፋስ ከእትወልኩም እየ፣ ንስኻትኩም ከኣ ህያዋን ክትኮኑ ኢኹም። ጅማውቲ ከንብረልኩም፣ ስጋ ክገብረልኩም፣ ብቆርበት ክኸድነኩም፣ ትንፋስ ከእትወልኩም እየ፣ ህያዋን ከኣ ክትኮኑ ኢኹም። ኣነ እግዚኣብሔር ምዃነይ ድማ ክትፈልጡ ኢኹም። ከምቲ እተኣዘዝክዎ ኸኣ ተነበኹ፣ ክንበ ከለኹ ድማ ደሃይ ኮነ። እንሆ ኸኣ ፍንሕንሕ ኮነ፣ እቲ ዓጻጽምቲ እውን ዓጽሚ ኣብ ዓጽሚ ተቐራረበ። እንሆ ኸኣ ጅማውቲ ስጋን ክወጾም፣ ቆርበት ድማ ክኽደኖም ረኤኹ፣ ትንፋስ ግና ኣይነበሮምን። ሽዑ ንሱ፣ ኣታ ወዲ ሰብ ተነበ፣ ንንፋስ ተነበየሉ። ንንፋስ ከኣ እግዚኣብሔር ኣምላኽ፣ ኣታ ንፋስ፣ እዞም ቅቱላት ህያዋን ክኾኑስ፣ ካብቶም ኣርባዕተ ንፋሳት ንዓ እሞ ኣብኦም ንፈስ ይብል ኣሎ ኢልካ ንገሮ በለኒ። ኣነ ኸኣ ከምቲ ዝኣዘዘኒ ተነበኹ፣ ትንፋስ ድማ ኣተዎም፣ ህያዋን ኮኑ፣ በእጋሮም ከኣ ቆሙ፣ ኣዝዩ ዓቢ ጭፍራ ነበሩ። ሽዑ ንሱ በለኒ፣ ኣታ ወዲ ሰብ፣ እዚ ዓጻጽምቲ እዚ ኩላ ቤት እስራኤል እዮም። እንሆ ንሳቶም ዓጻጽምትና ነቐጸ፣ ተስፋና ተቐብጸ፣ ንሕና ጠፊእና ኢና እብሉ ኣለዉ። ስለዚ ተነበ፣ እግዚኣብሔር ኣምላኽ ከምዚ ይብል ኣሎ ኢልካ እውን ንገሮም። እንሆ ኣነ መቓብራትኩም ክኸፍት፣ ኣቱም ህዝበይ ካብ መቓብራትኩም ከውጽኣኩም፣ ናብ ሃገር እስራኤል እውን ከእትወኩም እየ። ኣቱም ህዝበይ መቓብራትኩም ምስ ከፈትኩ፣ ኣብ መቓብራትኩም ከኣ ምስ ኣውጻእኩኹም፣ ኣነ እግዚኣብሔር ምዃነይ ክትፈልጡ ኢኹም። መንፈሰይ ከሕድረልኩም እየ፣ ህያዋን ክትኮኑ ኢኹም። ናብ ሃገርኩም ድማ ከንብረኩም እየ። ኣነ እግዚኣብሔር ከም ተዛረብኩን ከም ዝገበርኩን ክትፈልጡ ኢኹም ይብል እግዚኣብሔር ኢሉ። ክብሪ ንኣምላኽ ይኹን። ጎይታ ነመስግነካ ኣለና። ጎይታ ንባርኸካ ኣለና። መንፈስካ ምስ ዝነፍስ ዝሞተ እግዚኣብሔር ህያው እዩ ዝኾን እሞ፣ ሎሚ እውን ኣብ ማእኸልና እግዚኣብሔር ካብ ድቃስና ከበራብረና፣ ካብ ውድቀትና ከተንስኣና መንፈስካ ኣብ ማእኸል እዚ ጉባኤ ይመላለስ። መንፈስካ ይመላለስ እግዚኣብሔር። ከም ዝዝንቢ ርግቢት ኮይኑ እግዚኣብሔር ኣብ ማእኸልና ይዘንቢ። መንፈስ እግዚኣብሔር ይዘንቢ። ጎይታ፣ እቲ ህያው ዝገብር መንፈስካ ኣብ ማእኸልና ይዘንቢ። እቲ ህያው ዝገብር መንፈስካ የንጸላልወና። እቲ ህያው ዝገብር መንፈስካ እግዚኣብሔር ኣብ ልዕሌና ይኹን። መንፈስ እግዚኣብሔር ኣብ ልዕለይ እዩ ከም ዝብል ቃልካ፣ ከም ርግቢት መንፈስ እግዚኣብሔር ኣብ ልዕሌና ውረድ። ጎይታ፣ መንፈስካ ይመላለስ። እቲ ህያው ዝገብር መንፈስካ እግዚኣብሔር፣ ንኹሉ ምዉት ነገር ህያው ዝገብር መንፈስካ፣ መቃብራት ዝኸፍት መንፈስካ፣ ዝረትዕ መንፈስ እግዚኣብሔር፣ ናብ ሓቂ ዘበለ ዝመርሕ መንፈስ እግዚኣብሔር፣ ኣምላኸይ፣ ቃል ኣምላኽ ብትብዓት ክትዛረብ ዝገብር መንፈስ እግዚኣብሔር ኣብ ማእኸል ቅዱሳንካ ይመላለስ። ጎይታ፣ እዚ ህያው መንፈስካ ሎሚ እውን ኣይተለወጠን እሞ፣ ንሱ ካባና ንዘለኣለም ኣይከይድን እሞ፣ ጎይታ፣ ንሱ ኣብ ማእኸልና ይኹን። ጎይታ፣ መንፈስካ ስለ ዘሎ ተመስገን። ስለ ህላውነትካ ክብሪ ንዓኻ ይኹን። እግዚኣብሔር፣ ነቲ ንብሎ ንስኻ መሃረና፣ ቃልካ መሃረና፣ ደገ ቃልካ ክፈተልና። እግዚኣብሔር፣ ኣብ ሓሳባትና ቃልካ ብሩህ ይኹን። እግዚኣብሔር፣ ነተን ቃላት ከስተውዕሎን ድማ ኣእምሮኦም ክፈተሎም ቅዱስ ቃልካ እዩ እሞ፣ ጎይታየ፣ ሎሚ እውን እግዚኣብሔር ቃልካ ከነስተውዕሎ፣ ሓይሊ ትንሳኤኻ ክነቕሮ፣ ምስትውዓልና ይከፈት፣ ኣእምሮና ይከፈት፣ ኣተሓሳስባና ጋህ ይበል። እግዚኣብሔር፣ ንኽብሪ ኣምላኽ ኣተሓሳስባና ጋህ ይበል። እግዚኣብሔር፣ ዝኾነ ነገር ኣይሰወረና። መንፈስ ግና መዓሙቕ ከይተረፈ ይምርምር እዩ ከም ዝብል፣ ኣምላኽ ንዓና ንቃሉ ብመንፈሱ ገለጸልና። ጎይታ፣ ንቃልካ ብመንፈስ ቅዱስ ኣብርሃዮ። ከምኡ ስለ ትገብር ተመስገን። ክብሪ ንዓኻ ይኹን። ብስም ወድኻ የሱስ፣ ኣሜን። ኣሜን፣ ኣሜን። ኢየሱስ ጎይታ እዩ። ኣብዚ ዘንበብናዮ ክፍሊ ኣብቲ ቁጽሪ 14 እንታይ ኢልና? መንፈሰይ ክሕድረልኩም እየ እሞ ህያዋን ክትኮኑ ኢኹም እዩ። ሕጂ እዚ ንመሃሮ መንፈስ ነፍሲ ወከፍ ኣማኒ ዝተቐበሎ መንፈስ ምስ ደሓነ ዝተቐበሎ መንፈስ ኢና ክንዛረብ ማለት እዩ። ንሕናን ኣምላኽን መጀመርታ ርክብና መኣስ እዩ? ምዉታት ከለና ንፋስ ኣንፊስልና ህያዋን ከኣ ኸይና ማለት እዩ። ኣሜን። ንሕና ብበደልናን ብኣበሳናን ምዉታት ዝነበርና ኮምፕሊትሊ እንታይ ነርና? ምዉታት ነርና። ደድሕሪ ድሌትን ትምኒትን ናይ ስጋ ኸኣ ንስዕብ ዝነበርና ሰባት ኢና። ኣምላኽ ግን ንፋስ ኣንፊሱ መንፈሱ ማለት እንታይ ጌርና? ህያዋን ጌርና። ኣብ መጽሓፍ ቅዱስ ተሪእና ምድርሲ በረኻን ጥራያን ጸልማትን ነይራ። መንፈስ እግዚኣብሔር ግን ኣብ ልዕሊ መዓሙቕ እንታይ ይገብር ነበረ እዩ? ይዝንቢ ነበረ እዩ። ሕጂ እታ ምድሪ ተበላሽያ ከላ ቅርጺ ዘይነበራ ባዶ ጸልማት መሊእዋ ከሎ መንፈስ እግዚኣብሔር ምስ ዘንበየ ግን እንታይ ኮይና? ቅርጺ ዘለዋ ኮይና። በብዓይነቱ ብቑል ኣፍርያ። ጸልማት ካብ ብርሃን እንታይ ገይሩ? ተፈልዩ። ምድሪ ባዶ ዝነበረት ድማ መሊኣ። እግዚኣብሔር ይባረኽ። የሱስ ጎይታ እዩ። እቲ መንፈስ ምስ ተንቀሳቐሰ እንታይ ዝገብር? ይልውጥ እዩ። እግዚኣብሔር ይመስገን። ስለዚ እዚ መንፈስ እዚ ምስ ዝወርደካ ትልወጥ ኢኻ። ንሳሙኤል እንታይ ኢልዎ? ሳሙኤል ንሳኦል ሲ ኣብ ምዕራፍ 10 እንታይ ኢልዎ? መንፈስ እግዚኣብሔር ክወርደካ ክትልወጥ ካልእ ሰብ ከኣ ክትከውን ኢኻ ኢሉ። እነሆ ገጹ ካብ ሳሙኤል ምስ ገልበጠ ኸኣ እግዚኣብሔር ካልእ ልቢ እንታይ ግበረሉ ኢሉ? ለወጠሉ። ሕጂ እቲ ምልዋጥ፣ እቲ ለውጢ ዝኸውን ዘሎ ኣብ ሳኦል መኣስ እዩ? መንፈስ እግዚኣብሔር ምስ ዝወርዶ እዩ እምበኣር። ስለዚ መንፈስ እግዚኣብሔር እንተወሪድካ ካብ ታራ ሰብ ትፍለ ኢኻ ማለት እዩ። ሳምሶን እንታይ ኢልዋ ሲ? እንድሕር እቲ ሸውዓተ ሽርበ ጸጉሩ እንድሕር ተቆሪጹ ሲ ከም ታራ ሰብ ይኸውን ኢሉ። መንፈስ እግዚኣብሔር ከሎ ግን እንታይ ኣይኮነን? ታራ ሰብ ኣይኮነን። ሂዝ እንታይ? ልውጥ እዩ፣ ዲፈረንት እዩ ማለት። ከም ሳኦል ሲ መንፈስ እግዚኣብሔር ከሎ እንታይ እዩ? ዝተለወጠ ሰብ እዩ ኮይኑ። ስለዚ እቶም መንፈስ ኣምላኽ ዝሓድረና ደቂ ኣምላኽ ድማ እንታይ ኢና? ካብቶም ኣብ ዓለም ዘሎ እንታይ ንገብር ኢና? ንፍለ ኢና። ብብዙሕ ነገር እንታይ ኢና? እንታይ ንገብር ኢና? ንፍለ ኢና። ብርሃን ምስ ጸልማት እንታይ ምትሓዝ ኣለዎ? ብልያል ምስ ጎይታ የሱስ እንታይ ምትሓዝ ኣለዎ? ቤት መቕደስ ኣምላኽ ምስ ጣዖታት እንታይ ምትሓዝ ኣለዎ? ወላ ሓንቲ ምትሓዝ የብሉን፣ ሓቀይ? ኩሉ እዚ ኣምላኽ ዝተፈላለየ እዩ። እምበኣር ኣቱም ውጹን ተፈለዩን ርሓቑን ርኹስ ዘበለ ኣይተንክዩ። ኣነ ኸኣ ክቕበለኩም ውሉድ ኣወዳትን ኣዋልድን ክትኮኑ ኢኹም ኢሎም። ሓቀይ? ስለዚ እቶም ናይ ኣምላኽ ሰባት ካብ እንታይ ይገብሩ እዮም? ካብቲ ኣብ ዓለም ዘሎ ዝተፈለዩ እዮም። ሕጂ ፍሉይ ዝገብሮም ዘሎ እንታይ እዮም? ህያዋን እዮም ማለት እዩ። ጎይታና የሱስ ክርስቶስ ኣብ ምዕራፍ 5 ናይ ወንጌል ዮሃንስ እንታይ ኢሉ ኣሎ? ከምቲ ኣቦ ንሙታት ህያው ዝገብሮም፣ ወዲ እውን ንዝደለዮም እንታይ ይገብሮም እዩ? ህያዋን ይገብሮም እዩ። ዳሕራይ ምዕራፍ 14 ኮይኑ ድማ፣ ከምቲ ኣነ ህያዋን ዝኾንኩ፣ ንስኻትኩም ድማ ህያዋን ክትኮኑ ኢኹም ኢሉ። ከምቲ ኩላቶም ብኣዳም ዝሞቱ፣ ብክርስቶስ ከኣ እንታይ ኮኑ እዮም? ህያዋን ከኣ ክኾኑ ይብልና። ቀዳማይ ቆሮንቶስ 15 ማለት። ስለዚ፣ ኢን ክራይስት፣ ብክርስቶስ ኣይና ይኹና። ኩሎም ኣብ ዓለም ዝነብሩ ምዉታት እዮም። እቶም መንፈስ ኣምላኽ ዝሓደሮም ግን ህያዋን እዮም። ኣሜን። ኣብ ዓለም ዘለዉ ብምሉኦም እንታይ እዮም? ምዉታት እዮም። ዋላ ተንቀሳቐሱ ተተነበሩ እንታይ እዮም? መንፈሶም እንታይ እዩ? ምዉት እዩ። ንኣዳም እንታይ ኢልዎ? እታ መጀመርታ ዝተዛረቦ ዘረባ፣ ካብዛ ኣይትብላዕ ዝበልኩኻ እንተበሊዕኻ ክትመውት ኢኻ ኢልዎ። እታ ገረብ ምስ በልዓ እንታይ ኮይኑ? ኩሎም ብኣዳም ዘለዉ እንታይ ኮይኖም? ሞይቶም። ከምቲ ኩሎም ብኣዳም ዝሞቱ ድማ ብክርስቶስ እንታይ ኮኑ እዮም? እቶም ብክርስቶስ ዘለዉ እንታይ እዮም ሕጂ? ህያዋን እዮም። ንሕና ሕጂ ብመን ኣለና? ብክርስቶስ። ካብ ኣዳም ወፂና ናብ ክርስቶስ እንታይ ጌርና ኢና? ተሳጊርና ኢና። ካብቲ ናይ ኣዳም ዝበሃል ወፂና ኢን ክራይስት እንታይ ጌርና ኢና? ብሞትን ትንሳኤን ጎይታና የሱስ ካብ ሙታት ወፂና፣ ከም ብሓድሽ ድማ ብትንሳኤኡ ዳግም ተወሊድና ኢና። እግዚኣብሔር ይባረክ። ስለዚ እዞም ዳግም ዝተወለድና ግን ብመን እዩ ዝኸውን ዘሎ? ኩሉ ብመንፈስ ቅዱስ እዩ ማለት እዩ። ሰብ ኢሉ ጎይታና የሱስ ክርስቶስ ክምህር ከሎ ኣብ ምዕራፍ 3 ናይ ወንጌል ዮሃንስ፣ የሱስ መለሰ፣ ብሓቂ ብሓቂ እብለካ ኣለኹ፣ ካብ ማይን መንፈስ እንተዘይተወልደ ኣብ መንግስቲ ኣምላኽ ክኣቱ ዝኽእል የልቦን ኢሉ። ካብ ስጋ ዝተወልደ ስጋ እዩ፣ ካብ መንፈስ ዝተወልደ ኸዓ መንፈስ እዩ። ሕጂ እቲ ሰብ ካብ መን እዩ ሞይቱ? ምሽልና ሓቀይ? ብኣዳም ኩሎም እንታይ ገይሮም እዮም? ሞይቶም እዮም። ሞት ብሓደ ሰብ ናብ ኩሉ እንታይ ገይሩ እዩ? ሓሊፉ እዩ። ስጋ፣ እቲ ሞት ገዚ ኣብ ኩሉ ገዚ ሰልጢኑ እዩ ማለት እዩ። ክርስቶስ ምስ መጸ ግን እንታይ እዩ ሒዙ መጺኡ? ህይወት ምስ ተረፋ ሒዝዋ እዩ መጺኡ። እግዚኣብሔር ይባረክ። ሰራቒ ክሓርድ ክቐትል እዩ ዝመጽእ። ኣነ ግና ህይወት ምስ ተረፉ ምእንታን ክረኽባ፣ ተናባጊዕሲ ህይወት ምስ ተረፋ ክረኽባ እዩ መጺኡ ጎይታ የሱስ። ሰይጣን ክመጽእ ከሎ እንታይ ሒዙ መጺኡ? ሞት ሒዝሉ መጺኡ ንኣዳም። ሞት ሒዝላ እዩ መጺኡ ንሄዋን። ክርስቶስ ክመጸና ከሎ እንታይ ሒዝልና መጺኡ? ህይወት ምስ ተረፉ ሒዝልና መጺኡ። እግዚኣብሔር ይባረክ። ብኣይ ዝኣመነ ናይ ዘላለም ህይወት ኣላቶ ኢልና። ኣሜን። ስለዚ ንክርስቶስ ምስ ረኸብና እንታይ ተቐቢልና? ቀዳመይቲ ምዉታት ዝነበርና ህይወት ተቐቢልና። ህይወት ክንብል ከለና እዚ ዋላ እንስሳ ህይወት ኣለዎ ነው። እቲ ህይወት ይፈላለዩ። ናይ እንስሳ ህይወት ኣሎ፣ ናይ ዓሳ ህይወት ኣሎ፣ ናይ ሰብ ህይወት ከ ኣሎ ማለት እዩ። ከምኡ ድማ እንታይ ኣሎ? ህይወት ኣሎ። እታ ኣምላኽ ኡፍ ዝበላ መንፈሳዊ ህይወት ኣላ። እግዚኣብሔር ይባረኽ። እዛ ህይወት እዚኣ ኸዓ እታ ናይ ዘለኣለም ህይወት ኢና ንዛረብ ዘለና ማለት እዩ። እዛ ናይ ስጋ ህይወት ክትገብር እያ። ከይዳ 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 ሓደ መዓልቲ ክትገብር እያ፣ ክተብቅዕ እያ። ሓደ መዓልቲ ሞት ኣሎ፣ መወዳእታ ኣሎ፣ ሽዑ ኸዓ ክዕፀ ማለት እዩ። እቲ ናይ ዘለኣለም ህይወት ግን፣ እቲ ብኣይ ዝኣምን ግና እንተ ሞተ እኳ ብህይወት ክነብር እዩ። ኣነ ትንሳኤን ህይወትን እየ ይብለና ጎይታና የሱስ ክርስቶስ። ስለዚ እቲ ብክርስቶስ ዝረኸብናዮ ህይወት ካብ መን ኢና ንረኸብናዮ? ካብ መንፈስ፣ ካብ መንፈስ ቅዱስ ኢና ተወሊድና። ካብ መንፈስ ቅዱስ ህይወት ዘለና። ስለዚ ምዕራፍ 5 ናይ ገላትያ እምበኣር ከ ህይወት ብመንፈስ ተሃልያትና ሲ ብመንፈስ ከዓ ንመላለስ። ስለዚ ህይወት እንታይ ኢና ንረክብ? ኢን ስፒሪት፣ ብመንፈስ ህይወት ዘሎ። ኣምላኽ ንዓና ኮኔክት ዝገብረና ብመን ዝረኽበና? ብመንፈስ። እቲ መንፈስ ኣባና ምስ ሓደረ ድማ እንታይ ንኸውን? ንልወጥ። ካልእ ሰብ ክትከውን፣ ክትልወጥ፣ ካልእ ሰብ ድማ ክትከውን ኢኻ። መንፈስ እግዚኣብሔር ምስ ሓደረካ እንታይ ትኸውን? ዲፍረንት ማን፣ ካልእ ሰብ ኢና ሕጂ። እግዚኣብሔር ይመስገን። ንሕና እንታይ ክልተ ታሪክ ኣለና ሓቂ፣ ናይ ኣዳም ከለና ብክርስቶስ ከለና። ስለዚ ኢና እቶም ብክርስቶስ ዘለዉ ኩሉ እንታይ ሓድሽ ፍጥረት እዩ። ናብ ክርስቶስ ምስ እንታይ ኢና? ሓድሽ ፍጥረት ኮይና። እቲ ሓደ ኸ እንታይ ንብሎ? ኣረጊት ፍጥረት። ስለዚ ኣረጊት ፍጥረት ኣሎ፣ ሓድሽ ፍጥረት ከ ኣሎ። ስለዚ እቶም ብክርስቶስ እንታይ ኢና ሕጂ? ንሕና ሓደሽቲ ፍጥረት ኢና። እግዚኣብሔር ይባረኽ። ስም ኣምላኽና ዝተባረኸን ዝተመስገነን ይኹን። እምበኣር ምስ ኣምላኽ መጀመርታ ኣምላኽ ንዓና ዝረኸበና ብመንፈስ እዩ ረኺብና። ንኣምላኽ ኣንለስ ካብ ሰማይ ተወሊድካ ብምንም ተኣምር ክትረኽቦ ኣይትኽእልን ኢኻ። ኣምላኽ ሲ ርእሱ ዝገልጸልካ ብመንፈሱ እዩ ማለት እዩ። ብመንፈሱ ምስ ገለጸልካ እንታይ ትኸውን? ዳግም ትውለድ። ወንጌል ምስ ረትዓካ ሲ ዳግም ትውለድ። ኣብ ኤፌሶን ምዕራፍ 1 ቁጽሪ 13 ንስኻትኩም እውን ናይ ምድሓንኩም ወንጌል ቃል ሓቂ ምስ ሰማዕኩም ሲ ዕርቡ መንፈስ እንታይ ግበርኩም? ተሓተምኩም። ንስኻ ንምድሓንና ዕርቡን ርስትና ኢሉ። እግዚኣብሔር ይባረክ። ስለዚ ናይ ምድሓንና ቃል ሓቂ ምስ ሰማዕና እንታይ ተቐቢልና? መንፈስ ቅዱስ ተቐቢልና ማለት እዩ። እንታይ ጌርና? እንታይ ተቐቢልና? መንፈስ። እታ መጀመርታ ኣምላኽ ኣብ ኣማኒ ዝሰርሓ ስራሕ እንታይ እያ? ናይ ዳግም ልደት እያ። ካልእ ኩሉ እግዚኣብሔር ዝገብሮ ድሕሪ መኣስ እዩ? ድሕሪ ዳግም ልደት እዩ። ኣምላኽ ንሰብ ክራኸቦ ከሎ ተቐዳሚ ዝገብራ እንታይ እያ? ዳግም እዩ ዝወልደካ ማለት እዩ። ንሕና ብበደልናን ብኣበሳናን ምዉታት ዝነበርና ምስ ክርስቶስ ተሰኣና፣ ህያዋን ከዓ ገበረና። ሕጂ ንሕና እንታይ ኢና? ህያዋን ኮይንና ኢና። ወዲ እንታይ ገይሩና እዩ? ከምቲ ኣቦ ንሙታት ህያዋን ዝገብሮም፣ ከምቲ ንሙታት ኣቦ ህያዋን ዝገብሮም ሲ ወዲ ድማ ንዝደለዮም ህያዋን ይገብሮም። ስለዚ ብወዲ ኣምላኽ ምስ ኣመንና ህይወት ተቐቢልና ካብ ሞት ናብ ህይወት ኣገርና። እቲ ብኣይ ዝኣምን ሲ ካብ ሞት ናብ ህይወት ተሳጊሩ እዩ። እግዚኣብሔር ይባረክ። ተሳጊርና ኢና፣ ሓሊፍና ኢና እቲ ናይ ሞት ጎደና ማለት እዩ። ሕጂ መንፈስ ቅዱስ ክንብል ከለና እምበኣር ብዛዕባ እቲ ምስ ተወለድና እንቕበሎ መንፈስ ኢና ንዛረብ ዘለና ማለት እዩ። እዚ መንፈስ እዚ ድማ ኩሉ ግዜ ኣምላኽ ክገብሮ ዝደለየ ግብሪ ብመን እዩ ዝገብሮ? ኣምላኽ ርእሱ ክገልጽ ከሎ ብመን እዩ ዝገልጾ? ኩሎም ነቢያት ሲ ቅድም እንታይ እዮም ዝቕበሉ? መንፈስ እግዚኣብሔር ይሓድሮም እሞ ሽዑ ብዛዕባ እግዚኣብሔር እንታይ ይገብሩ? ይንበይ። ብዛዕባ ኣምላኽ ሕጂ ቅዱስ ምዃኑ፣ ጻድቕ ምዃኑ፣ ሕያዋይ ምዃኑ፣ ሰማይን ምድርን ከም ዝፈጠረ፣ እዚ ኩሉ ምግላጽ ብመን ኢና ንረኸቦ? ብመንፈስ ቅዱስ ኢና ንረኸቦ። ሓቀይ? እቲ መንፈስ መዓሙቕ ኣምላኽ ዘበለ ይምርምር እዩ። እቲ መንፈስ እዩ ከዓ ዝገልጽ ማለት እዩ። እቲ መንፈስ እዩ ብዛዕባ ኣምላኽ ዘበለ ኩሉ ሲ እግዚኣብሔር ብመን እዩ ዝገልጾ ማለት እዩ? ብመንፈሱ። ኣምላኽ ኩሉ ብዛዕባ ገዛእ ርእሱ ዝገለጾ ግልጺ፣ ኣምላኽ ብዙሕ ሳዕ ብብዙሕ መገዲ ቀደም ነቦታትና ገይሩ ብነቢያት ገይሩ እዩ ተዛረቦም። ብዛዕባ ገዛእ ርእሱ ዘለዎ፣ ብዛዕባ ፍጥረቱ፣ ብዛዕባ ኩሉ ናይ ኣምላኽ ዘበለ ብመን እዩ ዝግለጽ? ብመንፈሱ። መንፈስ ድማ ብመን እዩ ዝዓይ? በቶም ነቢያትን ኣገልገልትን እዩ ዝዓይ ማለት እዩ። ስለዚ እግዚኣብሔር መን ምዃኑ መን እዩ ዝገልጸልካ? እቲ መንፈስ እዩ ዘብርሃልካ ማለት እዩ። ኣምላኽ ዝተመስገነን ዝተባረኸን ይኹን። እምበኣር እዚ መንፈስ እዚ ብክርስቶስ ገይሩ ኣባና እንታይ ገይሩ እዩ? ሓዲሩ እዩ። ኣምላኽ ይመስገን። እንታይ ኢሉ ብዛ 37:14 ዘንበብናያ ናይ ኤዝቅኤል ሲ መንፈሰይ ከሕድረልኩም እየ፣ ህያዋን ከዓ ክትኮኑ ኢኹም። መንፈስ እምበኣር እንታይ ገይርና እዩ? ሓዲርና እዩ። ማሕደር መንፈስ ቅዱስ ድማ እንታይ እዩ? ንሱ መን እዩ? ህያው እዩ። ኣሜን። ንሕና ቅድም መንፈስ ቅዱስ ከይመፀ ከሎ ኣብ መቃብራትና ዝነበርና ምዉታት ነርና። ፋሕፋሕ ዝበልና ዓፃፅምቲ፣ ጅማት ዘይነበረና፣ ስጋ ዘይነበረና፣ ከምቲ ኣብ ምዕራፍ 37 ዝረኣናዮ ቶታሊ ቶታሊ ምዉታት ነርና። ብኣበሳና ብበደልና እንታይ ነርና? ኣብ መቃብር ዝኣተና ምዉታት ነርና ማለት እዩ። ብክርስቶስ መድሓኒናን ጎይታናን ግን ኣምላኽ እንታይ ገይሩ? መቃብራት ከፊቱ ኣውፂና እዩ። ህያዋን ዓብዪ ጭፍራ ገይርና እዩ፣ ማሕበር ገይርና እዩ። ስም ኣምላኽና ዝተባረኸን ዝተመስገነን ይኹን። እምበኣር ጎይታ እቲ መንፈስ ከመይ ገይሩ ከም ዝተደለ ኣባና ኣብ 30፣ ሶሪ፣ ኣብ ምዕራፍ 14 ናይ ወንጌል ዮሃንስ ብሓባር ክነንብብ ኢና። ወንጌል ዮሃንስ 14 ካብ 16 ዘሎ ማለት እዩ። ክብሪ ንስሙ ይኹን። እንታይ ኢሉ? ኣነ ኸኣ ነቦ ክልምኖ እየ፣ ንሱ ድማ ንዘለኣለም ምሳኻትኩም ዝነብር ካልእ መጸናንዒ ክህበኩም እዩ። ነቲ መንፈስ ሓቂ ዓለም ዘይትርእዮ ዘይትፈልጦ ስለ ዝኾነት ክትቅበሎ ኣይኮነላን እዩ። ንስኻትኩም ግና ምሳኻትኩም ይሓድር፣ ኣባኻትኩም እውን ክነብር እዩ እሞ ትፈልጥዎ ኢኹም ኢሉ። ስለዚ ጎይታ ድሕሪ ትንሳኤ እንታይ ሂብና እዩ? ምሳና ንመኣስ ዝነብር? በይና ኣይኮናን። እቲ መንፈስ ኣበይ ኣሎ? ንመኣስ እዩ? ጎይታ ክበና ከሎ ንዘለኣለም ኣባና ክሓድር፣ ኣባና ክነብር፣ ንዘለኣለም ኣባና እንታይ ገይርዎ እዩ? ሓቲምዎ እዩ። ንስኻትኩም ናይ ምድሓንኩም ቃል ሓቂ ምስ ሰማዕኩም ሲሉ ብማሕተም መንፈስ እንታይ ገበርኩም እዩ? ተሓተምኩም። ሕጂ ናትና ማሕተም መን እዩ? ባዕሉ እቲ መንፈስ እዩ። እቲ መንፈስ ባዕሉ እንታይ ገይሩና ሕጂ? ኣቲልና። እግዚኣብሔር ይባረኽ። ኣሜን። መንፈሰይ ክሕድረልኩም እየ ከም ዝበለ እቲ መንፈስ ኣባና ኣብ መን ሓዲሩ ኣሎ? ኣብ ነፍሲ ወከፍና መንፈስ ቅዱስ ሓዲሩ ኣሎ። ኣሜን። ድሕሪ መንፈስ ቅዱስ ዘይብሉ ሰብ ናይ ክርስቶስ ኣይኮነን። ሰብ ኣማኒ ምዃኑ ዘይኣማኒ ምዃኑ ትፈልጡ እንታይ እዩ? መንፈስ ክርስቶስ ኣለዎ ዶ የብሉን? ድሕሪ እቲ መንፈስ ክርስቶስ ዘይብሉ ናይ መን እዩ? እንታይ ኢልዎ? ናይ ክርስቶስ ኣይኮነን ይብለና ኣብ ሮሜ ምዕራፍ 8። ስለዚ ነፍሲ ወከፍ ብስም የሱስ ዝኣመነ ዳግም ዝተወለደ ማሕደር መንፈስ ቅዱስ እዩ። መንፈስ ቅዱስ ኣብኡ ኣሎ። እዚ መንፈስ ቅዱስ እዚ ድማ እንታይ ዝገብር መንፈስ እዩ? ዘጸናንዕ። ብፍላይ እዚ መጸናንዒ ዝብሎ ኣብ ካልእ ከዓ ሓጋዚ እዩ ዝብሎ፣ ሄልፐር እዩ ዝብሎ። እዚ መጸናንዒ መንፈስ እዚ ነቲ ኣማኒ ከይደክም ከይሕለል ጉዕዝኡ ኣብ ዘመን ህይወት መታን ቅጽል ኣምላኽ ጎይታ ምስ ረሓና እንታይ ጌርና? ዘኽተማት ኮይና ኣይሓደገናን። ኣሜን። ኣነ እንተኸድኩ ይሕሸኩም፣ ዘኽተማት ኮይንኩም ኣይሓድገኩምን እየ፣ እቲ መንፈስ ከዓ ክሰደልኩም ኢልና። እግዚኣብሔር ይባረክ። ስለዚ እዚ መንፈስ ምስ መጸ ኣባና ሓዲሩ፣ ኣባና ሓዲሩ እንታይ ክገብረና እዩ? ኣጆኺ ኣጆኻ ክብል፣ ከጸናንዓና፣ ከበርትዓና፣ ከምኡ ድማ መንፈስ ከዓ ንድኻምና ይድግፎ እዩ እሞ ብዘይንገር እህታ ይገብረና ኢኻ ይልምነልና እዩ። እቲ መንፈስ እንታይ ዝገብረካ እዩ? ዘጸናንዓካ፣ ንድኻምካ ድማ ኮምፕሊት እንታይ ዝገብረ እዩ? ዝድግፍ እዩ። እግዚኣብሔር ይባረክ። ክርስትያን ከይደክም ከይሕለል ብተስፋ ምቑራጽ ከይውቃዕ መን እዩ ዝድግፎ? እቲ ኣቦ ኣባና ዝሓተሞ ዘሕደሮ መንፈስ ማለት እዩ። ስለዚ መንፈስ ቅዱስ ዝሓደሮ ሰብ ታራ ሰብ ኣይኮነን ክንብል ከለና ፍልይ ዘብሎ መን እዩ? ካብኡ ካብ ኩሎም እቲ መንፈስ እዩ። እምበር ከም ክንረአ ከለና እኮ ስጋን ደምን ኢና። ንሕና ግን ኣምላኽ ክርእየና ከሎ ግን እንታይ ኢና? መንፈስ ቅዱስ ዘለዎም ሰባት ኢና። እግዚኣብሔር ይባረክ። ስለዚ እዚ መንፈስ እዚ ኣባና ዝሓድር፣ ኣባና ዝነብር፣ ንመኣሲ ከዓ ፎርኤቨር ንዘለኣለም ዝነብር መንፈስ እዩ። ከምኡውን ብዛዕባ ዳግም ልደትና ኣብ ህዝቅኤል 36፣ እንደገና ህዝቅኤል 11 ኣላ፣ ብምዕራፍ 36 ክጅምር እየ። 36:25 እንታይ ይብለና? እግዚኣብሔር ይመስገን። ጽሩይ ማይ ክነጽገልኩም እየ እንዳበለ ትዛረባ ዘረባ ኣላ። 36:25 ከምዚ ይብል፣ ጽሩይ ማይ ክነጽገልኩም እየ እሞ ክትጸርዩ ኢኹም። ካብ ኩሉ ርኽሰትኩምን ካብ ኩሉ ጣዖታትኩምን ከጽረኩም እየ። ሓድሽ ልቢ ክህበኩም እየ። ሓድሽ መንፈስ ከሕድረልኩም እየ። ናይ እምኒ ልቢ ካብ ስጋኹም ከውጽእ፣ ናይ ስጋ ልቢ እውን ክህበኩም እየ። ንመንፈሰይ ኣብ ውሽጥኹም ክሕድሮ፣ ብትእዛዛተይ ከመላልሰኩም፣ ፍርደይ ክሕልወኩም ከግብረኩምን እየ ይብለና ማለት እዩ። ኣምላኽ ሓድሽ መንፈስ ይብልና እዩ። ሓድሽ ልቢ ቀይርልና እዩ። ኣሜን። ከምቲ ንሳኦል ሓድሽ ልቢ ለወጠሉ ዝበሎ፣ ንዓና ድማ እንታይ ጌርና እዩ? ካልእ ሓድሽ ልቢ እንታይ ጌርና እዩ? ለዊጥልና። እዚ ልቢ እዚ ቀደም ልብና እንታይ ነይሩ? ካብ ልቢ እዚ ክፉእ ነገር ኩሉ እዩ ዘፍልፍል። ሓቀይ? ርኽሰት፣ ዕብዳን፣ ጥንቆላ፣ ኩሉ እዚ ካብ ሰብ፣ ካብ ልቢ ሰብ ይወፅእ። ንሰብ ከዓ እንታይ ይገብሮ ነይሩ? የርክሶ ነይሩ። ሕጂ ብክርስቶስ ግን እንታይ ተቐቢልና? ሓድሽ ልቢ። ኣብዚ ሓድሽ ልቢ ድማ መን ሓዲሩ ኣሎ? እቲ መንፈስ ሓዲሩ ኣሎ። ሓድሽ መንፈስ፣ ሓድሽ ልቢ፣ ሓድሽ መንፈስ ሓዲሩና ኣሎ። እዚ ሓድሽ መንፈስ ድማ እንታይ እዩ ዝገብረካ? ፍርድታተይ ክሕልወኩም፣ ብመገደይ ከዓ ከመላልሰኩም ኢሉ። እግዚኣብሔር ይባረክ። እምበኣር ኣማኒ ከም ፍቓድ ኣምላኽ ዝነብር ካብ ምንታይ ዝተበገሰ እዩ? ካብ ሓይሊ ኣይኮነ፣ ካብ ክእለት ኣይኮነ፣ ካብ ገለ ወላ ሓደ ኣይኮነ። እንታይ ደኣ? ካብቲ ኣብ ውሽጥና ሓዲሩ ዘሎ መንፈስ ቅዱስ። ፍቓድ ኣምላኽ ክትገብሩ ከለኹም መን ዘብቅዓኩም ዘሎ? እቲ መንፈስ። ኤኒቲንግ ፍቓድ ኣምላኽ ክንገብር ዘብቅዓና መን እዩ? እቲ መንፈስ። ብመገዲ እግዚኣብሔር፣ ብሕጊ እግዚኣብሔር ዘመላልሰና እቲ መንፈስ እዩ። ኣምላኽ ይመስገን። እምበኣር እግዚኣብሔር ዳግም ክንወልድ ከለና፣ ካብ ማይ መንፈስን ዳግም ክንወልድ ከለና፣ ጽሩይ ማይ እንታይ ጌርና? ጨግ ኣቢልና ነጺግና። ሳላተን ጽሩያት ማይ ድማ ተኸልና ነጺህና። ቀደም እንታይ ጌርና? ኣዚና ብፍላይ እዚኣ ኣብ 16 ናይ ህዝቅኤል ክትርእይዋ ከለኹም፣ እስራኤልሲ ኣዝያ ረሲሓ ኣብ ደማ ጠንቀላዕላዕላዕ ትብል ነበረት እያ። እግዚኣብሔር ግን እንታይ ገይርዎ? ነዚ ኩሉ ርስሓት ኣንጽሁ፣ ኣጽርዩ፣ ናተይ ኢኺ ኢሉ። ኣምላኽ ይመስገን። ነዚ ኩሉ ርስሓቶም ተሪኢኹሞ መዓት መወዳእታ የብሉን። እዚ ኩሉ ዕያ ርክሰት እንታይ ገይርዎ እግዚኣብሔር? ጣዖታት ካብ ምምላኾም ዝተላዕለሲ ኣዝዮም ርኹሳት እዮም ነይሮም። ሕጂ እዚ ኩሉ ኣንጽሁ ግን ናቱ ገይርዎም፣ ቅዱሳት ህዝቢ ገይርዎም ማለት። ንዓና ድማ ኣዚና ብጣዖትን ብኣምልኾ፣ ብዝተፈላለየ ዓይነት ሰይጣናዊ ነገር ረኺስና ኢና ነርና፣ ረሲሕና ኢና ነርና። ኣምላኽ እንታይ ገይሩልና እዩ? ጽሩይ ማይ ነጺጉ ኣንጺህና እዩ። ልክዕ ከምቲ ንእያሱ ወዲ ዮጻዳቅ ኣብ ምዕራፍ 3 ናይ ዘካርያስ ኣብ ቅድሚ እግዚኣብሔር እንታይ ገይሩ ነይሩ? እቲ ናይ ልብሲ ካህናት ለቢሱ ረኺሱ፣ ረሲሑ እዩ ነይሩ። ቀይሩ ኢሎም እግዚኣብሔር ይባረኽ። ጽሩይ ከ እንታይ ገይሮምሉ እዮም? ለዊጦምሉ። መጠምጠሚ ሓድሽ እንታይ ገይሮምሉ እዮም? ለዊጦምሉ፣ ቀይሮምሉ እዮም። ኣምላኽ ድማ ነቶም ብክርስትና ጽሩይ ማይ ነጺግልና እግዚኣብሔር ይባረኽ። ጽሩይ ማይ ክነጽገልኩም እየ፣ ክትጸርዩ ኢኹም ኢሉና። ብጽሩይ ማይ ጌታ ገይረ ሓጺብና እዩ። ነቲ ጥፉእ ወዲ እውን ናብ ቤት ኣቦኡ ምስ ተመለሰ እንታይ ገይሩሉ? ክዳኑ ተቐይሩሉ፣ ቃል ኪዳን ተኣትዩሉ፣ ጫምኡ ተቐይሩሉ፣ ስቡሕ ከኣ ተሓሪዱሉ። ንሕና ብክርስቶስ ምስ ደሓንና ከምኡ ተኾይኑ፣ ኣብ ሰማያት ድማ ተኾይኑ ብሓንቲ እንተሓምሲ ዓብዪ ሓጎስ ይኸውን ኢሉና። ስለዚ ኣምላኽ ንዓና ጽሩይ ማይ ነጺግልና እዩ፣ ካብ ርስሓትና ከኣ ኣጽሪና እዩ። ሕጂ ጽሩይ ከኣ ሽዑ መንፈስ ኣሎ ማለት እዩ። እቲ ኖህሲ መጀመርታ ኳኽ ኢሉ እዩ። ኳኽ ምስ ለኣኸ ኣይተመለሰን። ሬሳ ክበልዕ ከይዱ ማለት እዩ። ረሳሓት መዓት ነይሩ። እታ ርግቢት እንታይ ገይራ? ኣብ ረሳሕ ነገር ክትገብር ኣይትኽእልን እያ። ክትዓልብ ኣይትኽእልን እያ። ካልኣይ ግዜ ምስ ለኣኻ ኣብ ምንታይ ዓሊባ? ኣብ ኣውሊዕ ዓሊባ ማለት ኣብ ጽሩይ ኣውሊዕ። ድሕሪኡ ኸዓ ተመሊሳቶ ማለት፣ ድሕሪኡ ኸዓ ኣይትመለሰትን። ስለዚ እግዚኣብሔር ዝተመስገነን ዝተባረኸን ይኹን። እቲ መንፈስ ድማ ኣሕዋተይ ከመይ? ከምቲ እታ ርግቢ ኣብ ጽሩይ ኣውሊዕ ዝዓለበት፣ ኣብቶም ኣምላኽ ዘንጽሆምን ዝሓጾምን እዩ ዝዓልብ ማለት እዩ። ስለዚ መንፈስ ገበታ ገይርና እዩ። ኣምላኽ ኣጽሪና፣ ድሓር ከኣ መንፈስ ቅዱስ ሰዲድልና። ስለዚ ብክርስቶስ ዘለና እንታይ ኢና? ንሕና ጽሩያት ኢና። እቲ መንፈስ ኣባና ሓዲሩ ዘሎ ሕጂ እንታይ እዩ? ንሕና እንታይ ኢና? ቤት መቕደስ ህያው ኣምላኽ ኢና። እንታይ ኢሉ ብቅድሚ 11 ክንብብ እሞ፣ 11 ሕዝቅኤል፣ ሴም ቃል ከም ዛናታ 6 ኣላ። 11 ካብ 19 ጀሚርና ከም ዝብል፣ ብትእዛዛተይ ምእንቲ ክመላለሱ፣ ንፍርደይ ከኣ ክሕልዉ ክገብርዎ፣ ሓደ ልቢ ክህቦም እየ፣ ሓድሽ መንፈስ ድማ ኣብ ውሽጦም ከሕድረሎም እየ። ካብ ስጋኦም ድማ ናይ እምኒ ልቢ ከውጽእ፣ ናይ ስጋ ልቢ ክህቦም እየ። ንሳቶም ህዝበይ ክኾኑ እዮም፣ ኣነ እውን ኣምላኾም ክኸውን እየ ኢሉ። ሕጂ ርኣይዎ። ብትእዛዘይ ምእንቲ ክመላለሱ ንፍርደይ ከኣ ክሕልዎሲ ሓደ ልቢ ክህቦም እዩ። ሓድሽ መንፈስ ድማ ኣብ ውሽጦም ከሕድረሎም እየ። ካብ ስጋኦም ከኣ ናይ እምኒ ልቢ ከውጽእ፣ ናይ ስጋ ልቢ ድማ ከሕድር። ሕጂ ኣምላኽ ናይ እምኒ ልቢ ማለት ከምዚ ርኢኹም ኣለኹም፣ ደፋር፣ ወላ ሓንቲ ፍርሃት ኣምላኽ ዘይብሉ ልቢ ማለት፣ ጨካን ከኣ ማለት እዩ። ክርስትያን ግን እንታይ እዩ? ርሕሩሕ እዩ፣ ለዋህ እዩ፣ ሓቀይ ፍቕሪ እዩ። ሕጂ እዚ ኩሉ በብዓይነት መንፈሳዊ ጸጋ ካብ ምንታይ ፈሲስዎ ዘሎ? ኣምላኽ ናይ እምኒ ልቢ ኣውጺእዎ እዩ ካባና። ኣሜን። ክርስትያን ሕጂ እንታይ ኮይና ኢና? ናይ እምኒ ልቢ ዝወጸና፣ ናይ ስጋ ልቢ ዝተዋህበና፣ ንኣምላኽ ዝፈርሕ ልቢ ዘለና፣ ብመገድን ትእዛዝ ኣምላኽን እንመላለስ ውሉድ ኮይና ኢና። ስም ኣምላኽና ዝተመስገነ ይኹን። እምበኣር እዚ ምስ ኮነ እንታይ ኮይና ኢና? ቤት መቕደስ ኣምላኽ ኮይና ኢና። ኣብ ቀዳማይ ቆሮንጦስ 3:16፣ ቤት መቕደስ ኣምላኽ ምዃንኩም፣ መንፈስ ኣምላኽ ኣባኻትኩም ሓዲሩ ምህላው እንዶ ኣይትፈልጡን ኢኹም። መንፈስ ቅዱስ እንታይ ገይሩ ይባና? ሓዲሩ እዩ። ሳላ እቲ ዝሓደረ መንፈስ ድማ ቤት መቕደስ ኮይና ኢና። ቤት መቕደስ ድማ እንታይ? እግዚኣብሔር ዝምስገነሉ፣ እግዚኣብሔር ክብሩ ዝገልጸሉ፣ እግዚኣብሔር ከኣ ዝውደሰሉ እዩ። ስለዚ ንሕና እንታይ ኢና? ንኣምላኽ ነመስግን፣ ንኣምላኽ ንውድስ፣ መመስገንቲ ገይርና እግዚኣብሔር። ሳላ መን? ሳላ እቲ ዝሓደረ መንፈስ። እግዚኣብሔር ዝተባረኸን ዝተመስገነን ይኹን። ኣብ ቀዳማይ ቆሮንቶስ 6 እውን ልክዕ ከምዚ ኣላ፣ ከምዚ ኢሉ ኣብ ቁጽሪ 19 ምዕራፍ 6፣ ብዋጋ ተዓዲግኩም ኢኹም እሞ ስጋኹም ቤት መቕደስ እቲ ኣባኻትኩም ዘሎ ካብ ኣምላኽ ተቐበልኩሞ መንፈስ ምዃኑ ዶ ናይ ርእስኹም ከም ዘይኮንኩም ኣይትፈልጡን ኢኹም። ስለዚ ብስጋኹም ንኣምላኽ ኣኽብርዎ እናበለ ዛረብ። እንታይ ኢሉ ግን ኣብኡ? ካብ ኣምላኽ እተቐበልኩሞ መንፈስ ቅዱስ ምዃኑ። እግዚኣብሔር ዝተመስገነ ይኹን። ስጋኹም ቤት መቕደስ ምዃኑ ካብ ኣምላኽ እተቐበልኩሞ ኣባኹም ዘሎ ኸዓ መን እዩ? The Holy Spirit፣ መንፈስ ቅዱስ እዩ። እምበኣር ኣማኒ ምስ ደሓነ ፍቓድ ኣምላኽ ክገብር ሓድሽ ልቢ ተዋሂብዎ እዩ። ኣብቲ ሓድሽ ልቢ ድማ ሓድሽ ጽሩይ መንፈስ ኣሎ። እዚ ጽሩይ መንፈስ ድማ ብመገዲ እግዚኣብሔር፣ ብፍቓድ እግዚኣብሔር ክትመላለስ ዝድግፈካ፣ ኣጆኻ ዝብል መንፈስ እዩ ማለት እዩ። ሃሌሉያ። ኢየሱስ ስሙ ይባረኽ። ኣሜን። ክብሪ ንስሙ ይኹን። ሃሌሉያ። ንስኻትኩም ኢሉ ምዕራፍ 8 ቁጥሪ 9 ናይ ሮሜ፣ ንስኻትኩም ግና መንፈስ ኣምላኽ ሓዲርኩም እንተ ኣልዩሲ ብመንፈስ እምበር ብስጋ ኣይኮንኩምን ዘለኹም። እቲ መንፈስ ክርስቶስ ዘይብሉ ግና ንሱ ናቱ ኣይኮነን። ሕጂ ንሕና እንታይ ኣለና? ነፍሲ ወከፍ ኣማኒ ማሕተም መንፈስ ቅዱስ ኣለዎ። እዛ መፅሓፍ እዚኣ ሲ ኣብ ቤት ማሕተም ኣስመራ ተሓቲማ እያ እታ መፅሓፍ እዚኣ። ማሕተም ኣለዋ፣ ናይ መን ምዃና፣ ኣበይ ከም ዝተሓተመት፣ ኣበይ ከም ዝተሰርሐት ማለት እዩ። ከምኡ ድማ ነፍሲ ወከፍ ኣማኒ ከመይ ኣሎ? ማሕተም ብጎይታ ዝደሓነ መንፈስ ኣምላኽ ዝሓደሮ መንፈስ ኣለና ማለት እዩ። እግዚኣብሔር ዝተመስገነ ይኹን። ስለዚ ነቲ ንመዓልቲ ምድሓንኩም እተሓተምኩምሉ መንፈስ ቅዱስ ኣይተጉህይዎ ይብለና ኤፌሶን ምዕራፍ 4። ንመንፈስ ቅዱስ ኣይትግበሮ ኢልና። ኣይተጉህይዎ። ሓጢኣት ተገይሩ ክሳብ እንታይ መንፈስ ቅዱስ ኣባኻ ይጉሂ። ጸማልያ ትመስል። ብፍላይ እዚ ጓሂ ኣብኡ ዘሎ እንድሕር ብዙሕ ግዜ 51 መዝሙር ዳዊት ክንንብብ ከለና ሲ ኣብኡ ዘሎ ጓሂ ኣፉ ተዓቢ ተለኺቱ እዩ ነይሩ። ሙሉእ መዓልቲ ተለኺቱ። ብሰንኪ ሓጢኣት ገይሩ ክዛረብ ኣይክእልን። ተለኺቱ ጥራሕ ዝብል፣ ምሕረት ግበረለይ ዝብል ይልምን ማለት እዩ። ሕጂ ቅዱስ መንፈስካ እንታይ ትግበረኒ ኢሎ? ኣይተግድፈን። ድሕር ኣማኒ ኮይኑ ድሕር ሓጢኣት ገይሩ፣ ዝኾነ ሓጢኣት ማለት እዩ፣ የንፋፈወካ እዩ። ኣይትመጽእን ኢኻ ኢልካ ከምዚ ደፋር ኣይትኸውን ኢኻ። እቲ መንፈስ ቅዱስ ድሓን ጸኒሕና ክንሪኦ ኢና። ምዕራፍ 11 መንፈስ ፍርሓት እግዚኣብሔር እዩ። ኣሜን። መንፈስ ቅዱስ ንእግዚኣብሔር ከም ትፈርሖ እምበር ንእግዚኣብሔር ከም ትደፍሮ ፈጺሙ ፈጺሙ ኣይገብረካን እዩ። መንፈስ እግዚኣብሔር ዘለዎ ሰብ መንፈስ ፍርሓት እግዚኣብሔር ኣለዎ። እቲ መንፈስ እንታይ እዩ? ሓደ ካብቲ ናይ መንፈስ ቅዱስ መግለጺ እዩ። መንፈስ ጥበብ እዩ፣ መንፈስ ምስትውዓል እዩ፣ መንፈስ ኣእምሮ እዩ፣ ድማ መንፈስ ፍርሓት እግዚኣብሔር እዩ። እምበኣር እቲ መንፈስ ኣባና ዝሓደረ እንታይ እዩ ዝገብረና? ንኣምላኽ ደፋራት ዓያሹ ክንከውን ኣይገድፈናን እዩ። ኣሜን። እንታይ እዚ ሓጢኣት ተጌርካ ተተነሲሕካ መንፈስ ትብዓት ኣለካ። ተዘይተነሲሕካ ግን እንታይ ትኸውን? ትጉሂ፣ ውሽጥኻ ሕርር ትብል። እቲ መንፈስ ኣባኻ እንታይ ይገብር? ይጉሂ። ድሕር ልብኻ ጉሂ ድማ እንታይ ይኸውን? ገጽካ ኸዓ ጸማልያ ይመስል። ልቢ እንድሕር ተሓጒሱ ገጽካ እንታይ ይኸውን? ይበርህ። ክንሕጎስ ከለና እንታይ ይኸውን? ብርህርህ ንብል ሓቀይ። ክንጉሂ ከለና ከዓ ይጽልምተና ኩሉ ነገራት። ዋላ ገጽና ኣብ ገጽና ይረኣይ ሓደ ግዜ ሓቀይ። ስለዚ እግዚኣብሔር ዝተባረኸን ዝተመስገነ። እቲ መንፈስ ጓሂ እንታይ ዝገብረካ? ይጸቕጠካ እዩ። እቲ መንፈስ ሓጎስ ግን የብርሃካ እዩ ማለት እዩ። ስለዚ ክርስትያን ሓጢኣት ክገብር ከሎ እንታይ ይኸውን እዩ ከዓ? እቲ መንፈስ ኣባኻ ኮይኑ ይጉሂ። ስለዚ ኣምላኽ ዝተመስገነ ዝተባረኸ ይኹን። እቲ መንፈስ ከዓ ህያው ይገብረካ እዩ ማለት። እንታይ ኢሉ ኣብ ምዕራፍ 8:11 ኣብኣ ኣብታ ሮሜ? ብዙሓት ባይዘወይ መንፈስ መንፈስ ዝበዝሐ ምዕራፍ ተሃልያ ሮሜ ምዕራፍ 8 እያ። ደጋጊሙ ስለ መንፈስ ቅዱስ ስለ መንፈስ ይዛረብ እዩ። እቲ ንየሱስ 8:11 እምባለኹ ናይ እቲ ንየሱስ ካብ ሙታት ዘተንስአ መንፈስ ኣባኻትኩም ሓዲሩ እንተ ኣልዩ፣ እቲ ንክርስቶስ የሱስ ካብ ሙታት ዘተንስኦ ንሱ ነቲ መዋቲ ስጋኹም በቲ ኣባኻትኩም ሓዲሩ ዘሎ መንፈስ ገይሩ ህያው ክገብሮ እዩ። ቅድም ንመንፈስና እዩ፣ ካብ መንፈስ ተወልደ እዩ መንፈስ ህያው ኮይኑ ሓቀይ። ነገር ግን ናይ ስጋ ነገር ከኣ ኣሎ ማለት እዩ። ስጋኻ እንታይ ክኸውን ይግብኦ እዩ? ህያው ክኸውን ይግብኦ እዩ። ስጋኻ እንታይ ክኸውን ይግብኦ እዩ? ምድሓን ስጋና ዝጸበናስ ንሕና መንፈስ ውልድና ዘለና ከይተረፈሲ ነስቆርቆር ኣለና እዩ ሓቀይ። እዚ ናይ ስጋናስ ምድሓን ኣይረኽበን ጌና እዩ፣ ብሕጂ ፕሮሰስ ዘለዎ ማለት እዩ። ከምቲ ናይ ክርስቶስ ድሕሪ ትንሳኤ ሰማያዊ ስጋ ዝለበሰ፣ ንሕና ድማ ሰማያዊ ስጋ ክንለብስ ንገብር ኣለና። ንናፍቕ፣ ንጽበ። ኣስዋይ ናት ዝዓበየ ምጽኣት ጎይታ ትርጉም እንታይ እዩ? ካብዚ ናይ ስጋ ናብራ ከገላግለና ሓቀይ። ስለዚ ስጋብ ሽዑ ግን ሓጢኣት ኣብ ስጋና እዩ ዘሎ። ኣበይ ኣብ ስጋ ሰናይ የለን ሓቀይ። ኣብ ስጋና ሓጢኣት ኣሎ። ሕጂ ነቲ ግብሪ ስጋ ግን ብመንፈስ ኢኻ ትቐትሎ ማለት እዩ። እንታይ ኢሎም ኣብ ሮሜ ሲ? ንስጋ ከም ስጋ ክንነብር ሲ ሰብ ዕድው ኣይኮናን። ነቲ ግብሪ ስጋ ብመንፈስ እንታይ ተገበርኩሞ ኢሉ? እንተቐተልኩሞ። ንኹሉ ስጋዊ ነገር ብምንታይ ክትስዕሮ? ህይወት ብመንፈስ ሃላትካ ብመንፈስ ክትመላለስ ከለኻ እንታይ ትገብር? ፍረ መንፈስ ትፈሪ ሓቀይ። እቶም ብመንፈስ ዝመላለሱ ድማ ነቲ ስጋኦም ምስናይ ፍትወት ገይሮም እዮም ሰቒሎሞ እዮም። እግዚኣብሔር ይባረክ። ስለዚ ነቲ ግብሪ ስጋ ነስዕረሉ፣ ስጋና ድማ ንኣምላኽ ዘኽብር ነገር ህያዋን ኮይንና ክንመላለስ ፍቓድ ኣምላኽ ክንገብር ዘብቅዓና መን እዩ? ስቲል መን እዩ? እቲ መንፈስ። ብፍላይ እዛ ጥቕሲ እያ ንኽልተ እያ ትርጉም ዘለዋ። ሓደ መዓልቲ እቲ ዘይተርፍ ነገር ምድሓን ስጋና ክንረክብ ኢና። ነፍሲ ወከፍና ካብ ሙታት ከምቲ ክርስቶስ ካብ ሙታት ዝተስአ ብክርስቶስ ዘሎ ድማ ካብ ሙታት ክንገብር ኢና፣ ክንትስእ ኢና። ክንትስእ ከለና ብመን ክንትስእ? ብመንፈስ ቅዱስ ኢና ማለት እዩ። ናይ እቲ ንየሱስ ካብ ሙታት ዘተንስኦ መንፈስ ኣባኻትኩም ሓዲሩ እንተ ኣልዩ፣ እቲ ንክርስቶስ የሱስ ካብ ሙታት ዘተንስኦ ንሱ ነቲ መዋቲ ስጋኹም በቲ ኣባኻትኩም ሓዲሩ ዘሎ መንፈስ ክገብሮ እዩ ህያው። ብመን እዩ ዝገብሮ? ሕጂ እስቲ ኣምላኽ ብመን እዩ ዝዓዪ? በቲ መንፈስ እዩ ዝዓዪ ማለት እዩ። ሕጂ ድማ ኣብዚ ዘመን እዚ ክንመላለስ ከለና ከዓ ስጋ ኣለና። ኩሉ ሓጢኣት ካብ ስጋ ይምንጩ። ሕጂ ነዚ ኣብ ስጋና ዘሎ ሓጢኣት ግብሪ ስጋ ዝቐትሎ ከዓ መን እዩ ማለት? ስቲል እቲ መንፈስ እዩ። ንክርስቶስ ኣባና ኣጉሊሑ ዝገልጾ፣ ነቲ ስጋ ከዓ ዝቐትሎ መን እዩ? እቲ መንፈስ እዩ ማለት እዩ። እግዚኣብሔር ዝተመስገነን ዝተባረኸን ይኹን። ስለዚ እዚ ኣባና ሓዲሩ ዘሎ መንፈስ ፍቓድ ኣምላኽ ክንገብር ዘብቅዓና፣ ነቲ ግብሪ ስጋ ድማ ዝቐትለሉ። ንግብሪ ስጋ እንታይ ንቐትሎ? ብመንፈስ። ሓቀይ? ካብ መንፈስ ወፃኢ ንግብሪ ስጋ እንታይ ክገብሮ? ኣብ ምዕራፍ 5 ገላትያ እንተርኢና፣ እግዚኣብሔር ዝተመስገነ ይኹን። ገላትያ ምዕራፍ 5 ካብ ቁፅሪ 20፣ ካብ ቁፅሪ 16 ንሓን ከንብበ። ኣነስ ብመንፈስ ተመላለሱ እሞ ትምኒት ስጋ ኣይክትፍጽሙን ኢኹም እብለኩም ኣለኹ። በዚ ህያው መንፈስ ትመላለስ ተኾንካ፣ እምበኣር ህይወት ብመንፈስ ሃላትናስ ብመንፈስ እንታይ ንገብር ኢሉ? ንመላለስ። ብመንፈስ ተመላለሱ እሞ ኢሉ፣ ሽዑ እንታይ ትኾኑ ኢኹም? ትምኒት ስጋ ኣይክትፍጽሙን ኢኹም። ስጋ ነቲ ምስ መንፈስ ዝጻረር እዩ ዝምነ፣ መንፈስ እውን ነቲ ምስ ስጋ ዝጻረር እዩ ዝምነ። ነቲ ትደልይዎ ምእንቲ ከይትገብሩ እዚኣቶም መጻረርቲ እዮም። ብመንፈስ እንተተመራሕኩም ግና ትሕቲ ሕጊ ኣይኮንኩምን። እቲ ግብሪ ስጋ ጉሁድ እዩ። ንሱ ኸዓ ምንዝር፣ ርኽሰት፣ ዕብዳን፣ ኣምልኾ ጣዖት፣ ጥንቆላ፣ ጽልኢ፣ ባእሲ፣ ቅንኢ፣ ቁጥዓ፣ ሻራ፣ ምፍልላይ፣ ዝርግርግ፣ ቅንኣት፣ ቅትለት፣ ስኽራን፣ ጓይላ፣ ከምዚ ዘመሰለ ካልእ እውን እዩ። ከምዚ ዘመሰለ ዝገብሩ ንመንግስቲ ኣምላኽ ኣይወርስዋን። ከምቲ ቀደም ዝበልክዎ ኣቐዲመ እብለኩም ኣለኹ። ፍረ መንፈስ ግና ፍቕሪ፣ ሓጎስ፣ ዕርቂ፣ ዓቕሊ፣ ለውሃት፣ ሕያውነት፣ እምነት፣ ህድኣት ይኣኽለኒ ምባል እዩ። ነዚ ከምዚ ዘመሰለ ዝጻረሮ ሕጊ የልቦን። እቶም ናይ ክርስቶስ ዘበሉ ኸዓ ነቲ ስጋኦም ምስ ናፍቶታ ሰቒሎሞ እዮም። ህይወት ብመንፈስ ሃላትናስ ብመንፈስ ከዓ ንመላለስ፣ ንሓድሕድና ብምትሕራቕን ብምቅናን ብምውዳሴ ኮንቱ ኣይንድልን። ሕጂ እቲ መንፈስ ኣባና ምስ ሓደረ ኣብዚ ትሽዓተ ነገራት ኣለዉ። ፍቕሪ፣ ሓጎስ፣ ዕርቂ፣ ዓቕሊ፣ ለውሃት፣ ሕያውነት፣ እምነት፣ ህድኣት ይኣኽለኒ ምባል ኢሉ ዝዝርዝሮም ዘሎ ማለት እዩ። እዚ ካብ ምንታይ እዩ ዝፈሪ? ካብቲ ኣብ ውሽጥና ሓዲሩ ዘሎ ቅዱስ መንፈስ እዩ። ነዚ ኣገላጺ ዝኾነት ኣብ መሃልየ መሃልየ ምዕራፍ 4፣ ፍትወይ ናብ ገነት ይምጻእ፣ ንፋስ ደቡብ ንዓ፣ ንፋስ ሰሜን ምጻእ ኢላ ኣብ ገነተይ ንፈሱ። ካብቲ ገነት ሽዑ እንታይ፣ ገነት ማለት ጀርጅን ማለት እዩ፣ ከምዚ ኣታኽልቲ ዝበዝሖ። ሽዑ እንታይ ኢሉ? ምዕራፍ 4 ቁፅሪ 16፣ ንፋስ ሰሜን ተንስእ፣ ንፋስ ደቡብ ንዓ፣ ምኡዝ ጨናታቱ ምእንቲ ከፍስስ ኣብ ልዕሊ ገነተይ ንፈሱ። ፍትወይ ናብ ገነቱ ይምጻእ፣ ክቡር ፍረታት ኸዓ ይብላዕ። ሕጂ እቲ ክቡር ፍረ መንፈስ ቅዱስ ንብሎ እምበኣር መኣስ እዩ ዝፈሪ? እቲ መንፈስ ምስ ተንቀሳቐሰ እዩ። ኣብ ምዕራፍ 17 ርኢና ንኣርባዕተ ንፋሳት ሰማይ እንታይ ገይሩ? ጸዊዕዎም። ኣብቲ ሙታት ድማ እንታይ ኢሎም? ንፈሱ ኢሎም። ሓቂ? ኣብቶም ሙታት ምስ ነፈሱ ድማ እቶም እንታይ ኮይኖም? ህያዋን ዓብዪ ጭፍራ ኮይኖም። እግዚኣብሔር ይባረክ። ስለዚ ልክዕ እቲ ፍረ መንፈስ ንብሎ እምበኣር ዝመጽእ ማለት እዩ፣ እቲ መንፈስ ምስ ዝንቀሳቐስ እዩ። እቲ መንፈስ ምስ ዝዝንቢ እዩ። እቲ መንፈስ ምስ ዝመላለስ እዩ። እግዚኣብሔር ይባረክ። ብዘይ መንፈስ ቅዱስ ፍረ መንፈስ ቅዱስ ትፈሪ? እዚ ኣብ ዘሎ ፍረ ሰብ ብገዛእ ርእሱ ከፍርዮ ፈጺሙ ፈጺሙ ኣይከኣልን። ብሓገዝ መንፈስ ቅዱስ፣ ብምንቅስቃስ ናይ መንፈስ ቅዱስ እንታይ ንገብር? ንፈሪ። ሓደ ሰብ ፍቕሪ ፈቃር ክኸውን፣ ለዋህ ክኸውን፣ ዕጉስ ክኸውን፣ እዚ ናይ ስጋ ክንዛረብ ዘለኹም። እቲ መንፈሳዊ ፍቕሪ፣ መንፈሳዊ ሓልዮት፣ እቲ ናይ መንፈስ ዘበለ ዝፈሪ ብመን እዩ? እቲ መንፈስ ሙቭ ምስ ዝገብር፣ ምስ ዝንቀሳቐስ እዩ። ሽዑ ኸዓ እቲ ፍረታት ከዓ ንመን እዩ ዝኸውን? እዚ ፍረ መንፈስ ዘሎ ኣብዚ ኩሉ መን እዩ? ንጎይታ እዩ። እግዚኣብሔር ይባረክ። ኣሜን። ብዙሕ እንተፈሪኹምስ ኣቦይ በዚ ይሕጎስ ኢሉ። ፍረ ክትፈርዩ፣ ፍረኹም ድማ ነባሪ ክኸውን፣ ነዚ መደብኩኹም ኢሉ። ብዙሕ ፍረ እንተፈሪኹም ከ ኣቦይ በዚ ታገብር ኢሉ ይሕጎስ። ስለዚ እዚ ብዙሕ ዓይነት መንፈሳዊ ፍረ ካበይ ዝምንጩ? ካብቲ ንፋስ ምንቅስቃስ እዩ። እግዚኣብሔር ዝተባረኸን ዝተመስገነን ይኹን። የሱስ ክርስቶስ ጎይታ እዩ። እቲ መንፈስ ምዕራፍ 11 ሕጂ ክንኣቱ ኢና። ምዕራፍ 11 ኢሳያስ ኣብኡ ብዛዕባ እቲ ኣብ ክርስቶስ ዝሓድር መንፈስ ክገልጾ ከሎ፣ ኣብ ቁጽሪ 1 ጀሚርና ከነንብብ እሞ፣ ምዕራፍ 11 ኢሳያስ ቁጽሪ 1፣ ካብቲ ኹሩት ጉንዲ እሰይ ከዓ ሓደ ጠጥዒ ክጭብጭብ እዩ፣ ሓደ ጨንፈር እውን ካብ ስሩ ፍረ ክፈሪ እዩ። ኣብ ልዕሊኡ ድማ መንፈስ እግዚኣብሔር፣ መንፈስ ጥበብ ኣእምሮን፣ መንፈስ ምኽርን ሓይልን፣ መንፈስ ፍልጠት እግዚኣብሔርን ፍርሓትን ክዓርፍ ኢሉ። ተሓጓሱ ኣብ ፍርሓት እግዚኣብሔር እዩ። ዓይኒ ከም ትርኢ ኣይፈርድን፣ እዝኒ ከም ትሰምዕ ከዓ ኣይክብይን እናበለ ይቕጽል። እንታይ ኢሉ ግን? መንፈስ እግዚኣብሔር ኢሉ። ፍታ መወዳእታ ዘላ ጥቕሲ ብፍላይ መንፈስ ፍልጠትን እግዚኣብሔርን ፍርሓትን ክዓርፍ ኢሉ። ሕጂ ኣብዚኣ ሸውዓተ ነገራት ኣለዉ። ሸውዓተ እቲ መንፈስ ቅዱስ ምስ መጸ ዝወጽእ ነገራት፣ ካብ ኣማኒ ዝወጽእ ነገር ወይ ከዓ ካብ ጎይታና ዝተገልጸ ነገር ማለት እዩ። እንታይ ኢሉ? እቲ መንፈስ እግዚኣብሔር ሲ መንፈስ ጥበብ ኣለዎ። ኣምላኽ ይመስገን። ደቂ ኣምላኽ ብጥበብ ዝተመልኡ እዮም። ኣሜን። ንሕና ጥበብ ኣለና። ጥበብና ከዓ ንኣምላኽ ምፍራሕ እዩ። እዛ ጥበብ እዚኣ ድማ ካብ ኩሉ ትዓቢ። ኣሜን። ከምኡ ድማ መንፈስ ኣእምሮ ከዓ ኣለና። ኣእምሮና እንታይ ገይሩ እዩ? ጋህ ዝበለ ክፉት እዩ። እግዚኣብሔር ይባረክ። ኣእምሮ ንመን ኣበይ ዘሎ? ኣብ ቤት ኣምላኽ እዩ ዘሎ። እዞም ኩሎም ዓበይቲ ዋላ ንዓለም ዘበልጸግዋ፣ እዞም ኩሎም ቴክኖሎጂ ድዮም ለውጢ ዘምጽላ መን እዮም? ብጎይታ ዝደሓኑ ክርስትያናት እዮም። እግዚኣብሔር ይባረክ። ጎይታ እንታይ ዝገብሮ? ጸልማት እንታይ ዝገብር? ይገፍፍ። ናይ ኣእምሮ ጸልማት እንታይ ዝገብር? ይገፍፍ። እዚ ቀደም ዘመን ስቶን ኤጅ ወይ ድማ እዚ ናይ ቀደም ባርባርያን ዝነበሩሉ ዘመን ሲ መኣስ እዩ? ኣብ ወንጌል ዘይብሉ እንታይ ኣሎ? ባርባራውነት ኣሎ፣ ጭካነ ኣሎ። ሜርስለስ ዝኾነ ህዝቢ። ድንቁርና ኸ እንታይ እዩ? መወዳእታ የብሉን። ንሰብ ከም ሰብ ዘይርኢ ድንቁርና ካበይ እዚ? ካብ ሰይጣን እዩ። እግዚኣብሔር ግን እንታይ እዩ ዝገብር? ዋላ እዚ ሲቪላይዜሽን ዝበሃል፣ እዚ ኣብ ገጽ ምድሪ ደሓን ኮይኑ ዘሎ ሕግን ስርዓትን ተኺሎምሉ ዘለዉ እዞም ኣብ ገጽ ምድሪ ዘለዉ እዞም ዌስተርን ወርልድ ይኹን ካልኦት ማለት እዩ። እዚ ብምሉእ ብምንታይ ዝረኸቦ ጸጋ እዩ? ብወንጌል እዮም ረኺቦም። ኣሜን። ወንጌል እንታይ እዩ ዝገብረካ? ብሩህ ኣእምሮ እዩ ዝህበካ። ወንጌል ሃገር ንሓድሕዳ ተሰማሚዓ ክትነብር እዩ ዝገብራ። ሃገር እንድሕር ዓሪፋ ክትነብር ኮይና ካብ ውግን ወረ ውግን መን ክትቅበል ኣለዋ? ወንጌል። ወንጌል ዝተቐበለ ሕብረተሰብ እዩ። ንሕና እንታይ ንኣምን ሕጂ ንሕና? ፍቕሪ ንኣምን፣ ሓቂ? ሓልዮት ንኣምን፣ ምዕባለ ንኣምን፣ ለውጢ ንኣምን። ሕጂ ካብ ምንታይ ኢና ረኺብና ዘለና ኩሉ ብርሃን? ካብ ወንጌል። ወንጌል ተዘይብሉ ሰብ ግን ቅተሎ፣ ሕረዶ፣ ኣጥፋእዮ ጥራሕ እዩ ዝኣምን። ወላ ሓንቲ ሜርስለስ እዩ ማለት እዩ። ስለዚ እቲ መንፈስ ኣምላኽ ኣብቶም ኣመንቲ ዝሓድር መንፈስ ጥበብ እዩ፣ መንፈስ ኣእምሮ እዩ፣ መንፈስ ምኽርን ሓይልን እዩ፣ መንፈስ ፍልጠት እግዚኣብሔር ፍርሓትን እዩ ከዓ ማለት ሸውዓተ ነገር። ስለዚ ኣምላኽ ይመስገን፣ እዚ እቲ ናይ ኣብ ገጽ ምድሪ ክንመላለስ ከለና ዝኸውን ርኡይ ነገር እዩ ማለት እዩ። እቲ ዝዓበየ ነገር ዘድልየና ጥበብ ይኹን ኣእምሮ ግን ኣብ ኣምላኽ ዘለና ፍልጠት ክንፈልጥ መታን እዩ ማለት እዩ። ኣምላኽ ይመስገን፣ ኣሜን። ካብ ኣምላኽ ዝኾነ ጥበብ፣ ኣእምሮ፣ ምኽሪ፣ ሓይሊ፣ ፍልጠት፣ ፍርሓት እግዚኣብሔር ክንቅበል ከለና ኣገልግሎትና ድማ እንታይ ይኸውን? የንጸባርቕ ማለት እዩ። ክነገልግልና ብጥበብ ይኸውን፣ ክነገልግልና ብኣእምሮ ይኸውን፣ ብሓይሊ ይኸውን፣ ብብዙሕ ምኽሪ ይኸውን፣ ብብዙሕ ፍልጠት ይኸውን። እዚ ኩሉ ምንጪ መን እዩ? እግዚኣብሔር እዩ። ኣብቲ ብሉይ ኪዳን ሲ እግዚኣብሔር ነቲ ከውሒ ህረሞ እሞ ኢሉስ ካብቲ ከውሒ እንታይ ገይሩ? ማይ ፈልፊሉ። ክርስቶስ ድማ ኣብቲ መስቀል ከም ብእግዚኣብሔር ዝተወቕዐ እዩ ዝብሎ ሓንቲ እንተለሰ ኢሳያስ ምስ ተወቕዐ እንታይ ኮይኑ? መንፈስ ቅዱስ መጽእ። ድሕሪ ትንሳኤ መጽእ ሓቀይ? የሱስ ኢሉ ብኣይ ዝኣመነ ሲ ከምቲ ጽሑፍ ዝብሎ ካብ ከብዱ ሩባታት ማይ ህይወት ሃብር እዩ ከፈልፍል ኢሎ። እዚ ግና ብዛዕባ እቲ ዝመጽእ እቶም ብስሙ ዝኣመኑ ዝረኽብዎ እዩ። የሱስ ክርስቶስ ኣይከበረን ነበረ፣ መንፈስ ቅዱስ ኣይከበረን ነበረ እዩ። ኣይወረደን ነበረ እዩ። ስለዚ እቲ መንፈስ ዝወርድ ክርስቶስ ምስ ዝውቃዕ እዩ፣ ምስ ዝጭደድ እዩ ማለት እዩ። ክርስቶስ ኣብቲ መስቀል ምስ ተወቅዐ ካብ ከብዱ እንታይ፣ ካብ ጎኑ እንታይ ፈልፊሉ? ደምን ማይን። ንስኻ እንታይ ምልክት እዩ? ናይ ሪዴምሽን ኤንድ መንፈስ ቅዱስ ማለት እዩ። ድሕሪ ትንሳኤ እንታይ ገይሩ? ኣብ ኣወዳትን ኣብ ኣዋልድ መንፈስ ቅዱስ እንታይ ገይሩ? ሃሌሉያ፣ ፈሲሱ። እግዚኣብሔር ይመስገን። እቲ መንፈስ ዝፈስስ ዘሎ መዓስ እዩ? ድሕሪ ሞትን ትንሳኤን እዩ ዝፈስስ ማለት እዩ። ክብሪ ንስሙ ይኹን። ስለዚ እዚ መንፈስ እዚ ድማ ኣብ ምንታይ ጌርና ኢና? ሕጂ ወሪዱ እንታይ ገይሩ ሕጂ? ወሪዱ እዩ። እግዚኣብሔር ይባረክ። ነፍሲ ወከፍና እንታይ ጌርና ኢና? መንፈስ ቅዱስ ተቐቢልና ኢና። ብሕጂ ኮና ክንቅበል ንደሊ። እንታይ ጌርና ተቐቢልና ኢና? መንፈስ ቅዱስ ወሪዱና እዩ። መንፈስ ቅዱስ ተቐቢልና ኢና። The only thing ንሕና ሕጂ ንደሊ እንታይ ኢና ንገብር? ማኒፌስቴሽን ኢና ንደሊ። እግዚኣብሔር ይባረክ። ናይ ምን ማኒፌስቴሽን ንደሊ? ምግላጽ ናይ መን ንደሊ? ናይቲ ቅዱስ መንፈስ ኣባና ሓዲሩ ዘሎ ብጥበብ፣ በእምሮ፣ ብምስትውዓል፣ ብምኽሪ፣ ብሓይሊ፣ ብፍርሓት እግዚኣብሔር ኣባና ክንጸባረቕ ክግለጽ ኢና ንደሊ ማለት እዩ። ኣምላኽ ዝተመስገነ ዝተባረኸን ይኹን። ኢየሱስ ጎይታ እዩ። ስለዚ እዚ ቅዱስ መንፈስ ኣባና ሓዲሩ ዘሎ ክብሪ ንስሙ ይኹን። ንሳ እዩ መንፈስ ፍልጠት እግዚኣብሔር፣ መንፈስ ፍርሓት እግዚኣብሔር፣ መንፈስ ምኽሪ እዩ። ስሙ ይባረኽ እግዚኣብሔር። እዚ መንፈስ እዚ ንሱ እዩ ዝገልጾ። ብዘይ መንፈስ እንታይ ክትግበር ተለካ ከተገልግል ጎይታ የሱስ ኢልዎ፣ መንፈስ ቅዱስ ከይተቐበልኩም ካብ የሩሳሌም ከይትወፁ። እንታይ ኢሎም ኣቐዲመ? መንፈስ ቅዱስ ምስ ተቐበልኩም ግን ካብ የሩሳሌም ጀሚርኩም ይሁዳ፣ ሰማርያ፣ ስጋብ ወሰን ምድሪ ክትምስክሩሉ ኢኹም። ሕጂ ስጋብ ወሰን ምድሪ ዝዝርግሖም ዘሎ መን እዩ? እቲ መንፈስ። እግዚኣብሔር ይባረክ። ኣብ ራእይ ዮሃንስ እቶም ሸውዓተ መናፍስቲ ስጋብ ወሰን ምድሪ ተዘርጊሖም ኣለዉ። ሰቨን ስፒሪት ዝብሎ ማለት እዩ። ስጋብ ወሰን ምድሪ እግዚኣብሔር ወንጌል ክስበኽ ሲ ንመንፈሳዊ ዝገብሮ ስጋብ ወሰን ምንታይ ገይርዎ እዩ? ዘርጊሕዎ እዩ። ኣምላኽ ይመስገን። ስለዚ ክብሪ ንኣምላኽ ሰማይ ይኹን። እቲ መንፈስ እዩ ክተገልግል ዘብቅዓካ። ብዘይ መንፈስ ቅዱስ ክትገብር ኣይትኽእልን ኢኻ፣ ክትወፅእ ኣይትኽእልን ኢኻ፣ ክትሰብኽ ኣይትኽእልን ኢኻ፣ ቤት ኣምላኽ ክትመላለስ ኣይትኽእልን ኢኻ። ስለዚ Always, all the time እንታይ የድልየና እዩ? ቅዱስ መንፈስ እግዚኣብሔር የድልየና እዩ። ክብሪ ንኣምላኽ ሰማይ ይኹን። የሱስ ክርስቶስ ወዲ ህያው ኣምላኽ እዩ። ኣብ ቀዳማይ ቆሮንጦስ ብጣዕሚ ብዛዕባ መንፈስ ቅዱስ ገላፂ ዝኾነ ቃል ኣሎ ኣብኡ። ንኣቦ ወዲ እዩ ዝገልፆ፣ ንወዲ ከዓ መን ዝገልፆ? መንፈስ ቅዱስ እዩ። ብምልኣት መለኮት ሲ እቲ ኣቦ ኣብ ወዲ እንታይ ገይሩ እዩ? ሓዲሩ እዩ። እቲ ወዲ ድማ እንታይ ገይሩ እዩ? ኣብ ሕጂ ክርስቶስ ሪል ምዃኑ፣ ሓቂ ምዃኑ፣ ኩሉ ብዛዕባ ክርስቶስ ዝገበሮ ግብሪ መን እዩ ዝምህረና? እቲ መንፈስ እዩ ዝምህረና። ኣሜን። እቲ መንፈስ ሓቂ ብዛዕባ እንታይ ክብሉ ክምህረኩም እዩ፣ ናብ ሓቂ ክመርሓኩም እዩ እንዳበለ ደጋጊሙ ቃል ኣምላኽና ይዛረበና። ስለዚ ቀዳማዊ ቆሮንቶስ ምዕራፍ 2 ካብ ቁፅሪ 10 ጀሚርና ተሪእናዮ፣ እቲ መንፈስ ግና መዓሙቕ ኣምላኽ እኳ ከይተረፈ ንኹሉ ይምርምር እዩ እሞ ንዓና ኣምላኽ ብመንፈስ ገይሩ ገለጸልና። እቲ መንፈስ እንታይ ገብሮ ኢሉ ሕጂ? መዓሙቕ ኣምላኽ እንታይ ገብሮ እዩ? ንኣምላኽ እንታይ ገብሮ እዩ? ኩሉ ዝምርምር እዩ። እዚ መንፈስ እዚ ድማ ንዓና እንታይ ጌርና እዩ? ተዋሂብና እዩ እንዳልና። እዚ መንፈስ ኣምላኽ ከ ንዓና እንታይ ጌርና ኢሉ? ርእሱ እግዚኣብሔር ብመን ገይሩ? ብመንፈሱ ገይሩ ገለጸልና ኢሉ። ሽዑ እንታይ ኢሉ? እቲ ኣብኡ ዘሎ መንፈስ ተዘይኮይኑሲ ኣብ ሰብ ዘሎ ነገር ዝፈልጥ ከ እንታይ እዩ? ከምኡ እውን መንፈስ ኣምላኽ እንተዘይኮይኑሲ ነቲ ኣብ ኣምላኽ ዘሎ ሓደ እኳ ዝፈልጦ የልቦን ኢሉ። ብዘይካ መንፈስ ቅዱስ ነቲ ኣብ ኣምላኽ ዘሎ ክፈልጦ ዝኽእል ወላ ሓደ የለን። ምኽሪ እግዚኣብሔር እንታይ ምዃኑ፣ ብዛዕባ እቲ ዝመጽእ እንታይ ምዃኑ፣ ኣጀንዳ ኣምላኽ እንታይ ምዃኑ ብመን እዩ ዝግለጽ? ብመንፈስ ቅዱስ። ኩሎም እቶም ነቢያት ኣብ መጽሓፍ ቅዱስ ዘለዉ ተዛረቡ ዝተነበዩ፣ እግዚኣብሔር መን ምዃኑ ዘረኣዩና፣ ብዛዕባ ዕላማ ኣምላኽ እንታይ ምዃኑ ዝገለጹልና፣ እንታይ ከመይ እዮም ገሊጾምልና? ብርቱዓት ሰባት ዝነበሩ ናይ ቀደም ሰባት ኮይኖም፣ ናይ ቀደም ሰባት ኮይኖም ደናቑር ኣለዉ። ሓቀይ? እቶም ሽዑ ዝነበሩ ሰባት መንፈስ እግዚኣብሔር ይሓድሮም እሞ እቲ መንፈስ ከዓ የነብዮም ነይሩ። እግዚኣብሔር ይባረኽ። እቲ መንፈስ ትንቢት ዓንተ ጆስ ሓውና ናብ በኸላሲ እቲ መንፈስ ትንቢት ኢልዎ ኣብ ራእይ ዮሃንስ 19። እቲ መንፈስ ትንቢት እግዚኣብሔር ይባረኽ፣ ንሱ ኣነብይዎም እዮም ብዛዕባ ኣምላኽ ዘበለ ዝገልጽ ማለት። ስለዚ ብዘይካ መንፈስ ቅዱስ ኣብ ኣምላኽ ዘሎ ሓደ እኳ ዝፈልጦ የልቦን እዩ። ንሕና ግና ነቲ ብኣምላኽ እተዋህበና ምእንቲ ክንፈልጥ ሲል ነቲ ካብ ኣምላኽ ዝኾነ መንፈስ እምበር መንፈስ ዓለም ኣይተቐበልና። ስለዚ ኣምላኽ ኣባና ማእለያ ዘይብሉ ጸጋ ውሒዙ እዩ። እንታይ ኢሉ ኣብ ቲቶስ? ንመንፈስ ቅዱስ ኣብ ልዕሊናስ ኣብዚሑ ኣፍሰሶ ኢሉ። ሕጂ ኣምላኽ ንመንፈስ ኣብዚሑ ኣባና ኣፍሰሶ ዘሎ እቲ ግብሪ ኣምላኽ እንታይ ክንገብሮ ኢና? ክንፈልጦ። የዒንቲ ልቦናኹም ተኸፊቱ ሃብቲ ርስቱ ኣብቶም ቅዱሳን እንታይ ምዃኑ ምእንቲ ክትፈልጡ እንታይ ገብር ኣለኹ? ጽሊ ኣለኹ ኢሉ። ስለዚ ኣምላኽ ዝገበሮ እቲ ብፍላይ እቲ ኣብ ኤፌሶ ምዕራፍ 1 ብዛዕባ እቲ ኣምላኽ ዝገበሮ ግብሪ እንታይ ምዃኑ ክትፈልጡ ኢሉ። እግዚኣብሔር ይመስገን። ኣምላኽ ኣዝዩ ኣዝዩ ዘደንቕን ዓብይን ግሩምን ዝኾነ ኣብ ክርስቶስ ገይሩ እዩ። ዓብይ ግብሪ ገይሩ እዩ። ኣሜን። ነዚ እግዚኣብሔር ዝገበሮ ዓብይ ግብሪ ግን ንፈልጠሉ ብመን እዩ? ነቲ ብኣምላኽ ዝተዋህበና መታን ክንፈልጥሲ መንፈስ ኣምላኽ እምበር መንፈስ ዓለም። ስለዚ እቲ ብኣምላኽ ዝተዋህበና ንፈልጠሉ ብመን እዩ? እምበኣር ኣመንቲ ንመንፈስ ቅዱስ ኣዚና ኣባና ዘሎ መንፈስ ክንፈልጦ ይግባኣና። ፍልጠት ብፍላይ ኣብ ክርስትና እቲ ዝዓበየ ኣብ መንፈሳዊ ህይወት መንፈሳዊ ፍልጠት እዩ። መንፈሳዊ ህይወት ብዘይ መንፈሳዊ ፍልጠት ጸልማት እዩ። ኣይረኣየካን፣ ዋላ ሓንቲ ይርዳእካን እዩ። ከምዚ ደቂ እስራኤል ዓንቶ በይ ጆሲ ኢሉና ነይሩስ ኣብቲ ጎቦታ እዮም ዝገብሩ ነይሮም። ይመላለሱ ነይሮም፣ ክቆጽሩ ይክእሉ እዮም። ሕጂ ብርሃን ተረኺብና፣ ፍልጠት ተረኺብና እንታይ ንኸይድ? ናብቲ ካባይ ዝበለ፣ ልዕል ዝበለ ከውሕሲ ምርሓኒ ኢሎም። ማእለያ ዘይብሉ ክንወርሶ ዝግብኣና፣ ክንጓዓዞ ዝግብኣና ኣሎ። ደቂ እስራኤል ብመጠን ሓንቲ ስጉምቲ ዝወሰድዋ ዝረገጽዋ እዮም ዝወርስዋ። ሓንቲ ስጉምቲ ንቅድሚት ጌርካ ማለት ትወርሶ ነገር ኣለካ ማለት እዩ። ደቂ እስራኤል ንከነኣን ብምልእታ ክወርስዋ ከለዉ እንታይ ገይሮም? እንዳተጓዓዙ እዮም ወሪሶማ። ኣሜን። ተቐሚጦም ኣይኮኑን ወሪሶማ። ኣሜን። ኣሜን። ከምኡ ድማ ብመንፈሳዊ ህይወትና ክንጓዓዝ፣ ንቕድሚት ክንጎይ እንታይ የድልየና እዩ? ምንቅስቃስ የድልየና እዩ። ኣሜን። ክንንቀሳቐስ ተኾይና እንታይ የድልየና እዩ? እቲ መንፈስ የድልየና እዩ። እግዚኣብሔር ይባረክ። ደቂ እስራኤል ሲ እቲ ደበና ምስ ዝዓርፍ ይዓርፉ፣ እቲ ደበና ምስ ዝንቀሳቐስ ኣይገብሩ ነይሮም። ይንቀሳቐስ። እቲ ናይ ሙቭ ኦፍ እቲ ደበና ከዓ ምሳሌ ናይ ክርስቶስ እዩ ማለት፣ ምሳሌ ከዓ ናይ መንፈስ ቅዱስ እዩ ማለት እዩ። እቲ መንፈስ ተመሪሕካ ኢኻ ትኸይድ። እቲ መንፈስ ደው ተይሉ ግን ናበይ ክትከይድ እሞ? እግዚኣብሔር ይባረክ። ስለዚ እቲ ብመንፈስ ምምራሕ፣ ብመንፈስ ምምልላስ፣ እዚ ባይ ዘ ወይ ዶክትሪን ኤንድ ፕራክቲስ ዝበሃል ኣሎ። ኣብዚ እዚ ሕጂ ንምሃሮ ዘለና ሓቂ፣ ሓደ ሓቂ ኣምላኽ ብክርስቶስ ገይሩ ኣብ ቅዱሳኑ ዝገበሮ ግብሪ እዩ። ኣሜን። ነዚ ኣምላኽ ዝገበሮ ግብሪ ግን ክንፈልጦ፣ ከነስተማቕሮ ክንከይድ ተኾይና እንታይ የድልየና ማለት እዩ? ብርሃን የድልየና። እግዚኣብሔር ይባረክ። ኣሜን። እንታይ ኢሉ ኣብ ሮሜ 8፣ ሮሜ 14 17 ሲ፣ መንግስቲ ኣምላኽ ሲ ብብልዕን መስተን ኣይኮነትን፣ ብመንፈስ ቅዱስን ሓጎስን ጽድቅን ደኣ እያ ኢሉ። እንታይ ኢሉ ኣብቲ ናይ እንግሊዝ ሲ፣ እቲ ናይ መንግስቲ ኣምላኽ ህይወት ብምሉእ ማለት እዩ ብመንፈስ ቅዱስ እዩ። እቲ ሓጎስ፣ እቲ ጽድቂ፣ እቲ ኩሉ ብርሃን ትረኽቦ ዘሎ ኢን ስፒሪት እዩ ማለት እዩ። ብዘይካ መንፈስ ቅዱስ ነቲ ኣምላኽ ዘሎ ሓደ እኳ ዝፈልጦ፣ ብዘይካ መንፈስ ቅዱስ ነቲ ኣምላኽ ዝገበሮ ግብሪ ኣብ ማሕበር ዝገበሮ ክነስተማቕሮ ኣይንኽእል ኢና። ሓጎስ ክነስተማቕር ኢና። መንፈስ ሓጎስ ሓቀይ ኣብ ክንዲ ጓሂ፣ ሃሌሉያ፣ ዘይቲ ሓጎስ ኢሉ፣ እግዚኣብሔር ይመስገን። ዘይቲ ሓጎስ ኢሉ ኢና። ክንሕጎስ እንታይ ኢልና? ስኢልና ከምዚ ነገራት ረኺብና፣ ነገራት ስኢና ንሕጎስ ኸይኑ ስኢልካ ትርጉም የብሉን ማለት እዩ። ናይ ዓለም እዩ። እቲ ፍልይ ዝበለ ካልኦት ስለ ዝኾነ ንሕና ፍሉያት ስለ ዝኾንና፣ እቲ ፍልይ ዝበለ ሓጎስ፣ እቲ ፍልይ ዝበለ ምስትምቓር ብዛዕባ ኣምላኽ ግን እንታይ ኢልና ሕጂ? We need the Holy Spirit ማለት እዩ። ኣሜን። መንፈስ ቅዱስ ኣይገለና እዩ፣ የድልየና እዩ። ብዘይ መንፈስ ቅዱስ እቲ ናይ ኣምላኽ ዘበለ ክግለጸልና ኣይክእልን። ኣምላኽ ንዓና ብምንታይ ዝገልጸልና? ብመንፈሱ። ስለዚ እዚ መንፈስ ድማ ኣባኹም ኣሎ። እዚ ኣባና ዘሎ መንፈስ እንታይ ሕጂ ግን ክግለጽ መታን ኢና ንዛረብ ዘለና። እግዚኣብሔር ይባረክ። ስለዚ ኣብኡ ክንቅጽል ኣብቲ ምዕራፍ 2 ቀዳማይ ቆሮንቶስ፣ ንሕና ግና፣ ንሕና ከዓ መንፈሳዊ ነገር ምስ መንፈሳዊ እናሰማማዕና መንፈስ ቅዱስ ብዝምህረሉ ቃል እምበር ብጥበብ ሰብ ዝምህረሉ ቃል ኣይኮንናን እንዛረብ ዘለና። መንፈስ ቅዱስ እንታይ ዝገብረሉ? ዝምህረሉ። እቲ መንፈስ እንታይ ዝገብር እዩ? ይምህር እዩ። ቅብኣት ካብቲ ቅዱስ ኣለኩም እሞ ንኹሉ እንታይ ትገብሩ ኢኹም? ብዛዕባ ኣምላኽ ዘበለ መን እዩ ዝገልጸልካ? እቲ ቅብኣት። እቲ ቅብኣት መን እዩ? The Holy Spirit፣ መንፈስ ቅዱስ ማለት እዩ። እቲ ስጋዊ ሰብ ነቲ ኣብ መንፈስ ኣምላኽ ዘሎ ኣይቅበሎን እዩ። ብመንፈስ ዝምርመር ስለ ዝኾነ ንዕኡ ዕሽነት እዩ፣ ከስተውዕሎ ኣይከኣልን እዩ። ሓደ ስጋዊ ሰብ ነቲ መንፈሳዊ ነገር ብፍታሕ ክገብሮ ኣይክእልን እዩ። ኣይርድኦን እዩ፣ ኣየስተውዕሎን እዩ። መራኸቢ ዝበሃል ምስ ኣምላኽ፣ ኣምላኽ ምሳና እንታይ እዩ ዝራኸብ ኢልና ካብ መጀመርታ? ብመንፈስ። እቲ መንፈስ ሓቂ ናብ ዓለም ክመጽእ እዩ። ንሱ ኸዓ ንዓለም ብዛዕባ ሓቂ ክገብራ እዩ፣ ክረትዓ እዩ። ነፍሲ ወከፍና ኸዓ መንፈስ ቅዱስ ረቲዕና ኢና ጎይታ ተቐቢልና። ኣሜን። እቲ ጴጥሮስ መንፈስ ቅዱስ መሊእዎ ክዛረብ ከሎ ኣብ ግብረ ሃዋርያት ሲ ልቦም እንታይ ገብረና ኢልና? ተወግአ ኢሉ። እግዚኣብሔር ይባረክ። ኣቱም ኣሕዋትና እንታይ ክንገብር ምስ በሎ ኸዓ ጴጥሮስ ነጊሩ። ሕጂ ዝረትዖም ዘሎ መን እዩ? ጴጥሮስ፣ ኣብ ጴጥሮስ ሓዲሩ ዘሎ መንፈስ፣ መንፈስ ቅዱስ መሊእዎ ወንጌል ክሰብኽ ከሎ ልቦም እንታይ ገብረና? ተበሲዑ፣ ተወጊኡ፣ ተረቲዑ። ንሕና ድማ ከምኡ ኢና ጎይታ ንቕበል። እግዚኣብሔር ይባረክ። እታ ናይ ምድሓንና ቃል ወንጌል ንሰማዕና እንታይ ንገብር? ንርታዕ። ኣሜን። የሱስ ጎይታ ኢና ንብል። እግዚኣብሔር ይባረክ። የሱስ ጎይታ ምዃኑ ብኣፍካ ተመስከርካ፣ ኣምላኽ ካብ ሙታት ብልብኻ ተኣመንካ እንታይ ክትገብር ኢኻ? ክትድሕን ኢኻ። መንፈስ ቅዱስ መሊኡ ተዘይኮነ ከዓ የሱስ ጎይታ ክብል ዝኽእል እኮ ሓደ የልቦን። ንሕና ኩላትና ኣባ፣ ኣቦ ዝብል መንፈስ እንታይ ተቐቢልና? መንፈስ ውልድነት። ኣብ፣ ክብሪ ንኣምላኽ ይኹን፣ ኣብ ሮሜ ምዕራፍ 8 ሲ፣ ሮሜ ምዕራፍ 8 ካብ ቁጽሪ 14 ይብለና፣ ንስኻትኩም ሲሉ ነቲ ብኡ ጌርና ኣባ፣ ኣቦ ኢልና እንጽውዓሉ መንፈስ ውልድነት ኢኹም እተቐበልኩም እምበር፣ መንፈስ ባርነት ከም ብሓድሽ ንፍርሓት ኣይተቐበልኩምን። ስለዚ እቶም ብመንፈስ ኣምላኽ ዝምርሑ ዘበሉ ንሳቶም ውሉድ ኣምላኽ እዮም። ውሉድ ኣምላኽ ምዃንካ ኸዓ እቲ መንፈስ ባዕሉ እዩ ምስ መንፈስና ኮይኑ ዝምስክር። ስለዚ ውሉድ ኣምላኽ ምዃንና ኮንፈርሜሽን መን እዩ ዝበቃ? ኣባኻ ዝሓድር መንፈስ። ብዘይ እቲ መንፈስ ውሉድ ኣምላኽ ምዃንካ ከተረጋግጽ ኣይትኽእልን ኢኻ። ብዘይ እቲ መንፈስ ውሉድ ኣምላኽ ምዃንካ ክትፈልጥ ኣይትኽእልን ኢኻ። እቲ መንፈስ ግን ኣባኻ ይሓድር እሞ ኣባ ኣቦ የብለካ። ውሉድ ኣምላኽ ምዃንካ ኸዓ እቲ መንፈስ ኣይገብረልካ፣ ይምስክረልካ። እግዚኣብሔር ይባረክ። ስለዚ ክብሪ ንኣምላኽ ይኹን። እቲ መንፈስ ኣምላኽ ዘለዎ እሱ መን እዩ? ውሉድ ኣምላኽ እዩ። ሃሌሉያ። ውሉድ ካብ ኮንካ ኸዓ ወረስቲ ድማ ኢና፣ ንኣምላኽ ወረስቱ፣ ንክርስቶስ መዋርስቱ እንዳበለ ይዛረብ። እግዚኣብሔር ዝተመስገነን ዝተባረኸን ይኹን። ንኣምላኽ ወረስቱ፣ ንክርስቶስ መዋርስቲ ኢና። ስሙ ንዘለኣለም ይባረኽ። ካልኣይ ቆሮንቶስ፣ ሶሪ፣ ገላትያ ምዕራፍ 6፣ ውሉድ ስለ ዝኾንኩም ኢሉ ኣምላኽ እቲ ኣባና፣ ነቲ ኣባ መንፈስ ወዱ ናብ ልብና እንታይ ስለ ዝኾንና? ውሉድ ስለ ዝኾንና። እግዚኣብሔር ይባረኽ። ኣባ ኣቦ ዝብል መንፈስ ናባና እንታይ ገይሩ እዩ ሕጂ? መጺኡ። ከምኡ ናብ ቀዳማይ ዮሃንስ ምዕራፍ 3 ኣብቲ መወዳእታ እንደገና ምዕራፍ 4 እንምርምረሉ እንፈልጠሉ መንፈስ ከም ዝሃበና ክንርኢ ኢና። ቀዳማይ ዮሃንስ ምዕራፍ 3፣ እንታይ ይብል ኣብኡ? ካብ ቁጽሪ 23፣ ከምቲ ንሱ ዝሃበና ትእዛዝ ጌርና ብስም ወዱ የሱስ ክርስቶስ ክንኣምን ንሓድሕድና ክንፋቐር ትእዛዙ እዚ እዩ። እቲ ትእዛዝ ዝሕሉ ድማ ኣብኡ ይነብር፣ ንሱ እውን ኣብኡ ይነብር። ንሱ ኣባና ከም ዝነብር፣ ንሕና እውን ኣብኡ ከም ዝነብር ከኣ በቲ ዝሃበና መንፈስ ኢና፣ በቲ ዝሃበና መንፈስ እንታይ ይገብርና? ኣምላኽ ኣባኻ ከም ዘሎ፣ ንስኻ እውን ኣብ ኣምላኽ ከም ዘለኻ ብምንታይ ክትፈልጥ? በቲ ኣባኻ ሓዲሩ ዘሎ መንፈስ። እግዚኣብሔር ይመስገን። ኣሜን። እንደገና ምዕራፍ 4 ካብ ቁጽሪ 13 ኢሉ ፍታ ቀዳማይ ዮሃንስ፣ ካብ መንፈሱ ስለ ዝሃበና ንሕና ኣብኡ ከም ንነብር ንሱ እውን ኣባና ከም ዝነብር በዚ ኢና ንፈልጥ ኢሉ። ሃሌሉያ። እቲ ኣቦ ንወዱ መድሓኒ ዓለም ክኸውን ከም ዝለኣኾ ንሕና ሪኣና ንምስክር ኣለና ኢሉ። እግዚኣብሔር ይመስገን። ኢየሱስ ወዲ ኣምላኽ ምዃኑ ዝኣምን ኣምላኽ ኣብኡ ይነብር፣ ንሱ እውን ኣብ ኣምላኽ ይነብር። እዚ ኩሉ ብመን ፈጢራ ሕጂ? በቲ ዝሃበና መንፈስ። በቲ ዝሃበና መንፈስ ውሉድ ኣምላኽ ምዃና ንፈልጥ። በቲ ዝሃበና መንፈስ ኣምላኽ ምሳይ ኣሎ፣ ኣምላኽ ኣባና ኣሎ ክንብል ንፈልጥ ማለት እዩ። እዚ መንፈስ እዚ ድማ ዝምርምር ከዓ መንፈስ እዩ። ኣብ ምዕራፍ 4 ቁፅሪ 1 እንታይ ይብለና? ኣቱም ፍቑራተይ፣ ብዙሓት ነቢያት ሓሶት ናብ ዓለም መፂኦም ኣለዉ እሞ፣ እቶም መናፍስቲ ካብ ኣምላኽ እንተኾይኖም መርምሩ እምበር፣ መንፈስ ዘበለ ኩሉ ኣይትእመንዎ ኢሉ። ንመንፈስ ኣይትገብሩ ኢኻ። ትንቢት ኣይትንዓቑ፣ መርምሩ ኢልና ሓቀይ። እንምርምረሉ ግን፣ እነለልየሉ ግን እንታይ እዩ? መንፈስ ቅዱስ እዩ ማለት እዩ። እግዚኣብሔር ዝተባረኸን ዝተመስገነ ይኹን። እቲ ሓደ ካብቶም ትሽዓተ ውህበታት ኣብ ቀዳማይ ቆሮንቶስ 12 ዘሎ እንታይ እዩ? እቲ ምልላይ መለለይ መንፈስ፣ ዲሰርንመንት ኢሉ እንግሊሽ። ዘለሊ እንታይ ዝገብር? ዝፈልጥ መንፈስ እዩ ማለት እዩ። ስለዚ ኣምላኽ እግዚኣብሔር ዝተመስገነ ይኹን። ንመንፈስ ስሕተትን ንመንፈስ ሓቅን ንፈልጠሉ መንፈስ ተመሊእና ኢና። ክብሪ ንስሙ ይኹን። የሱስ ጎይታ እዩ። ኣባ ኣቦ እዚ መንፈስ እንታይ ጌርና ኢና? ተቐቢልና ኢና። ውሉድ ምዃንና ከዓ እቲ መንፈስ ቅዱስ ምስ መንፈስና እንታይ ይገብረና እዩ? ቴስት ይገብረልካ እዩ። ዝዓበየ ምስክር ናይ መንፈስካ ምስክር እዩ። እቲ መንፈስ እንታይ ኢሉ ጳውሎስ ብቐዳማይ ኣብዚ ሮሜ ምዕራፍ 9፣ መንፈስ ቅዱስ ብሕልና ገይሩ እንታይ ይገብረለይ? ይምስክረለይ ኢሉ። መንፈስ ቅዱስ እንታይ ይገብረልካ? ሓቀኛ ምዃንካ እንታይ ይገብረልካ? ውሉድ ምዃንካ እንታይ ይገብረልካ? እቲ መንፈስ እንታይ ይገብረልካ? ይምስክረልካ። ስለዚ ምስክርነት መንፈስ ቅዱስ፣ ምስክርነት ኣምላኽ ድማ ካብ ምስክርነት እንታይ ይገብር እዩ? ይዓቢ፣ ይበልጽ እዩ። እግዚኣብሔር ይመስገን። ስለዚ እቲ መንፈስ ኣባና ሓዲሩ ዘሎ ዝምስክር ዝፈልጥ እዩ። እግዚኣብሔር ይባረኽ። ሃሌሉያ። ክብሪ ንኣምላኽ ይኹን። እምበኣር ነዚ ኣባና ዘሎ ጸጋ ዕሽሽ ኣይንበሎ። ኣምላኽ ሲ፣ ምስ ግዜና ክንከይድ እንታይ ኢሉ ኣብ ቀዳማይ ቆሮንቶስ ምዕራፍ 12 ሲ፣ እቲ መንፈስ ቅዱስ ሲ እቲ ህያባት ኣሎ ምሽ? እቲ መንፈስ ቅዱስ ድማ ከም ደስ ዝብሎ እንታይ ገይሩ ይዕድል፣ የከፋፍለካ። ብክርስቶስ ዘሎ ሲ እንታይ ኣሎ? እሱ ኸዓ ውህበት ኣሎ። ኣምላኽ ንነፍሲ ወከፍና ብክርስቶስ ዘለና እንታይ ኢልና? ህያብ ሂብና እዩ። እቲ ህያብ ዝወሃበና ድማ ብመን ተዋሂብና ህያብ? ብመንፈስ ቅዱስ እዩ። ኣብ ኤፌሶን ምዕራፍ 4 እንታይ ይብለና ብዛዕባ እዚ? ንነፍሲ ወከፍ ሰብ ሲ ብመስፈር ክርስቶስ እንታይ ገይሩ እዩ? ጸጋ ተዋሂቡ እዩ። ንሕና ነፍሲ ወከፍ እንታይ ኢልና? ጸጋ ኣምላኽ እንታይ ጌርና ኢና? ተቐቢልና ኢና። እቶም ዝተቐበልና ድማ ብመንፈስ ቅዱስ ከም ዝተቐበልና ኸዓ ብዛዕባ እቲ ኣካላት ኣሰራርዑ ክዛረብ ከሎ ቀዳማይ ቆሮንቶስ 12፣ እቲ መንፈስ ንነፍሲ ወከፍ ከም ዝደለዮ ገይሩ ይዕድል ኢሉ፣ እቲ ህያባት ማለት እዩ። ክብሪ ንስሙ ይኹን። እምበኣር ኣባና ዘሎ መንፈስ ዕሽሽ ኣይንበሎ። እዚኣ እታ ናይ መወዳእታ መልእኽቲ ሎማዓንቲ ማለት እዩ። ኣባና ዝሓድር መንፈስ፣ ዘበርትዕ መንፈስ፣ ዘጸናንዕ መንፈስ ኣሎ። ክንደክም ከለና ንመንፈስ ጎይታ ክንጽበዮ፣ ክንጽውዖ ኣለና። ኣሜን። ኣባ ኣቦ ኢልና እንታይ ክንጠርዕ ኣለና። ሽዑ እግዚኣብሔር ሓይልና ይሕድሶ፣ ምርኮና ይመልሶ። እንደገና እንታይ ኢሉ? ነቲ ብምንባር ኢድ ሽማግለታት እተዋህበካ ኣባኻ ዘሎ ውህበት ጸጋ ዕሽሽ። ጸጋ እንታይ ተዋሂብካ? ብመንፈስ ተዋሂብካ። ነዚ ጸጋ እንታይ ትግበሮ ኢሉ? ዕሽሽ ኣይትበሎ። ጸጋ እንታይ እዩ ዝገብረካ? የንቀሳቕሰካ፣ ኣሜን፣ የጓዓዘካ፣ የበርትዓካ። እምበኣር ጸጋ ኣምላኽ ዕሽሽ ኣይንበል። ኣሜን። ንሕና መንፈስ፣ እቲ ኣባና መንፈስ እንታይ ይገብር? ህያው ዝገብር መንፈስ እዩ። እዚ መንፈስ እዚ እንታይ ይገብረና እዩ? ናብ ሓቂ ዘበለ ይምህረና እዩ፣ ክምህረና እዩ። ነቲ ዝመጽእ ዘበለ እንታይ ይገብረና እዩ? ዘፍልጠና እዩ እዚ መንፈስ እዚ። እምበኣር ነዚ መንፈስ እዚ ዕሽሽ ኣይንበሎ እዩ። ምዕራፍ 1፣ ሶሪ፣ ምዕራፍ 1፣ ቀዳማይ ጢሞቴዎስ ድማ፣ ኣታ ጢሞቴዎስ ወደይ ኢሎ፣ ከምቲ ቀደም ተባህለልካ፣ ትንቢታትን እምነትን ሰናይ ሕልናን ሒዝካ፣ ብኡ ጽቡቕ ውግእ ምእንቲ ክትዋጋእሲ፣ እዚ ትእዛዝ እዚ ኣማዕቆበካ ኣለኹ። ገሊኦም ነቲ ሰናይ ሕልኖም ደርብዮም፣ ናይ እምነት መርከብ ተሰቢራቶም እያ ኢሉ። ኣነ ድልያ ዘለኹ፣ ሶሪ፣ ካልኣይ ጢሞቴዎስ ክብል እየ፣ ሶሪ፣ ምዕራፍ 1 እየ ዘለኹ። ካልኣይ ጢሞቴዎስ፣ እቲ መንፈስ ቅዱስ ኣባና ዘሎ ሲ፣ መንፈስ ሓይልን ቅጽዓትን እምበር መንፈስ ፍርሓት ኣይኮነን ክብል ከለዉ፣ ነቲ ኣላ እውን ኣብኡ ምሽ? ነቲ ብትንቢት ብምንባር ኢድ ሽማግለታት ተዋህበካ ዘሎ ውህበት ጸጋ ዕሽሽ ኣይትበል። ኣሜን። ንዑ ዕሽሽ ኣይትበል። እንደገና ኣብ ካልኣይ ጢሞቴዎስ ምዕራፍ 1 እንታይ ይብለና እዩ? ቁጥሪ 6ን 7ን፣ በዚ ምኽንያት እዚ ኢሉ፣ ኣምላኽሲ መንፈስ ሓይልን ፍቕርን ቅጽዓትን እምበር መንፈስ ፍርሓት ኣይሃበናን እሞ፣ ነቲ ብምንባር ኢደይ ኣባኻ ዘሎ ውህበት ኣምላኽ ከተሐድሶ እዘክረካ ኣለኹ ኢሉ። ኣሜን። ነቲ ኣባኻ ዘሎ ጸጋሲ ከተሐድሶ። ጸጋ እንታይ ዝሕደስ? ብምንባብ፣ ብምጽላይ፣ ገጽ እግዚኣብሔር ብምድላይ፣ ምስ ኣሕዋት ከዓ ብምሕባር። ኣሜን። ስለዚ ኣምላኽ ብክርስቶስ ኣብ ኣወዳትን ኣብ ኣዋልድን ናብ ኩሎም ዝኣምኑ እንታይ ገይሩ እዩ? መንፈሱ ኣፍሲሱ እዩ። እዚ መንፈስ እዚ ግን ኩሉ ክንገብሮ ይግባአና እዩ። ከነሐድሶ ኣባና ይግባአና እዩ። ኣሜን። እግዚኣብሔር ይባረኩም። ናይ ሎማዓንቲ እዚ ይመስል ቃልና። ክንጽሊ ኢና። እግዚኣብሔር ይባረክ። ሃሌሉያ።